ኣብ ጭንቅን መከራ ኣብ ጸበባን ዘለዉ መስተርሆ ፍጠረሎም። ብስጋ ኣብ ነፍሲ ዝተኣስሩ ፍትሓዮም። ፋሕ ዝበሉ ኣክቦም። ሓሚሞም ዘለዉ ፈውሶም። ጠምዮም ጸሚኦም ዘለዉ ድማ ኣንስዓዮም። ዝወፈሩ ደሓን የእትወልና። ዝገሹ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ድማ ሓልወና፣ ብኣብ ወወልድ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ይሓልውናን ኣቕሪብናን ተቐቢልናን ተማሂቡናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ዝሕ እግዚኣብሔር ኣምላኽና ንልምኖ ኣለና። ጸልዮ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ከምኡ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥዑም መሃረኒ። ምእንቲ ክጸርስ ስምዕዛ ኣጽርየኒ፣ ካብ በረድ ክጽዕዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላክ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ ምሕራድ ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣራሑ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130። ኣቦይ መሪጌታ 131 ኤልሳቤጥ። 132 እልልታ። 133 ኣቦ ቀሺ፣ 137 ኣነ ከንብባ እየ፣ 138 ኣቦይ መርጌታ፣ 141 ኣበባ ሓጎስ፣ 142 ኣቦ ቀሺ፣ 146 ኣነ ከንብባ እየ፣ 147 ኣቦይ መርጌታ፣ 148 እልልታ። ሓዊልካ ትንበባ ይመስለኒ እልልታ እዚኣ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹሞ ሰራዊቱ ኣመስግንዎ። ኣቱም ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን፣ መሳፍንትን ኩልኻትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል ነቲ ዘቕርቦ ህዝቢ የመስግኑ ኣለዉ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ እውን መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ክፍልታት ጸሎት ኣሽሊ። እንሆ ኣብቲ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔ ንፍርዲ ብቑዕ ስለ ዝኾነ ብብዝሒ ሓጢኣተይ ይርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ከለኺ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃንሳት እውን ዘመስግኖ የልቦን እሞ ካብ ድቃስ ተኺትኪ ተንሲእኺ ናብ መድሓኒኺ ብንስሓ ኦ ኣምላኽ መሓረኒ እናበልኪ ተማዕቀቢ። ስብሐት ለኣብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ኣሜን። መዋእለ ሰብ ዘይውዳእ ኣበባ ሓጎስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። እግዚእነ ወዘልፈኒ ወለዓለም ዓለም ኣሜን። ኣሜን። ኦ ንጽህቲ ድንግል ኤልሳቤጥ። ኦኬ። ኤልሳቤጥ ኣይትስምዕ። ኦኬ፣ ሕጂ ስምዕ። ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይ ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ኤልሳስ ኣይፎን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ በረኸትካ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንስኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ካብ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ውዳሴ ስሉስ ቅዱስ። ሳሚያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይቲ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ህያዋን ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሳዕ ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ምስጋና ንቅድስት ድንግል ማርያም። እልልታ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላክ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲት ኣምላክ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስት ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክልናን መጺኡ ከኣ ንዓና ነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ንብስር ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። መእተዊ ጸሎተ ሃይማኖት ኣቦይ መርጌታ። ሃይማኖት ጸሎት ኩሉ ዝሓዘ ሰማይ ሚዩት ኢኹም ዘለኹም። ይቕሬታ፣ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ፣ ውዳሴ፣ ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ምስ ሰናያት ተመላእኻን ርሕሩሕን ነቶም ኣነ ዝቐዳመዮም ሓጢኣተኛታቱን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና፣ ኣብ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ለምንልና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣሜን። ኣብ ርሑቕን ኣብ ቀረባን ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ናይ ጸሎተ ሰርክ ኣገልግሎትን ከምኡ እውን ናይ መጽናዕቲ መጽሓፍ ቅዱስ ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም ሴተ ጻድቃን ዓስበ ትሑታን ይኽፈልኩም። ከምኡ እውን በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ከዓ ደበሰ ቅዱሳን ይደብስኩም። ንዓና ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብዛ ቅድስቲ ምሸት ከም ፈቓድ እግዚኣብሔር ንርእዮ ወንጌል ዮሃንስ ምዕራፍ 14 እዩ። መጀመርያ ከምቲ ኩሉ ግዜ ንርእዮ ኣቦታትና ትርጓሜ እንታይ ይብልዎ? ንነፍሲ ወከፍ ቃል እንታይ ኢሎም እዮም ዝገልጽዎ ክንርኢ ኢና። ብድሕሪኡ ከዓ ንነፍሲ ወከፍ ጥቕሲ ምስ ህይወትና ኣተሓሒዝና፣ ምስ ህይወትና እናነጻጸርና ክንሪኦ ኢና። ወንጌል ሕጂ ቀጽሎ ኣቦና። ሕራይ ምዕራፍ 14 ጉባኤ ቀዳማዊ ምድሪ ሽመት ተሪፍና ብምባል ልብኹም ኣይሸበር። ብእግዚኣብሔር ኣብ እመኑ፣ ብኣይ እውን እመኑ። ከመይ ኣብ ቤት ኣቦይ ኣብ መንግስተ ሰማያት ብዙሕ መሕደሪ ማለት ናይ ክብሪ መዓርጋት ኣሎ። ካልኣይ፣ ክንፋቐር ተኣዚዝናስ እንተ ዘይፈጸምናዮ ኸ እንታይ ክኸውን እዩ ኢልኩም ኣይትሸበሩ። ኣብዛ ዓለም ብዙሕ ምግባር ትሩፋት ስለ ዘሎ ብእግዚኣብሔር ኣብ እመኑ፣ ብኣይ እውን እመኑ። ሳልሳይ፣ መከራ መስቀል ተኣዚዙ ንሕና እንደዘይፈጸምናዮ እንታይ ክኸውን ኢልኩም ኣይትሸበሩ። ኣብ ቤት ኣቦይ ኣብ ሕጊ ወንጌል ብዙሕ ዝዓይነቱ ተዋልጦተ ገድል ኣሎ። ስለ ዘሎ ብእግዚኣብሔር ኣብ እመኑ፣ ብኣይ እውን እመኑ። ማቴዎስ 13:23። እንሆ ኣነ ኸይደ ቦታ ማለት ክብሪ ውልድነት ከም ዘዳልወልኩም እነግረኩም ኣለኹ። እንተዘይከውንስ ከይደ መሕደሪ ከዳልወልኩም እየ ኣይምበልክኹምን። ከይደ ቦታ ማለት ክብሪ ውልድነት፣ መከራ መስቀል፣ መንግስተ ሰማያት ምስ ኣዳለኹልኩም፣ ኣብታ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህልዉ፣ ከም ብሓድሽ መጺኤ ናባይ ክወስደኩም እየ። መግለጺ፣ ነቲ ብኹነተ ስጋ ዝመጾ ብረድኤት መምጽኡ ካዕበ እመጽእ በለ። እቲ ኣነ ዝኸዶ ትፈልጥዎ ኢኹም፣ መገዲ እውን ትፈልጥዎ ኢኹም። ቶማስ ከኣ፣ "ጎይታይ፣ እትኸዶ ዘይንፈልጦስ፣ ነቲ መገዲ ደኣ ከመይ ጌርና ኢና እንፈልጦ?" በሎ። መግለጺ፣ እቲ እትኸዶ ዓዲ ከይተፈልጠ መንገዱ ክፍለጥ ስለ ዘይከኣል እዩ ቶማስ ከምዚ ዝበለ። ቀዳማይ፣ ጎይታ ኢየሱስ ከኣ፣ "መገዲ፣ ሓቅን ህይወትን ኣነ እየ" በሎ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ንዓይ ንወላዲ ኢሉ፣ ንዓይ ተወላዲ ኢሉ ከይኣመነ ንኣብ ወላዲ ኢሉ ክኣምኖ ዝኽእል የልቦን። ንዓይ ፈሊጥኩምኒ እንተትኾኑስ፣ ነቦይ እውን ምፈለጥኩምዎ ነይርኩም። ካልኣይ፣ ናይ ትሩፋተ ስጋ፣ ትሩፋተ ነፍስን ተግባር ጽድቂ ጀማሪ ኣነ እየ። ንዓይ ኣብነት ከይገበረ ናብ ኣቦ ዝመጽእ የልቦን፣ ማለት ተግባር ጽድቂ ዝፍጽም የልቦን። ንዓይ ኣብነት እንተትገብሩስ፣ ነቦ እውን ተግባር ጽድቂ ኣፈጽመና ብመልኩምዎ። ሳልሳይ፣ ናይ ክብሪ ስጋን ክብሪ ነፍስን መራሒ ኣነ እየ። ንዓይ መራሒ ከይገበረ ንኣቦ ኣኽብረኒ ዝበሎ የልቦን። ንዓይ መራሒኹም እንተገርኩምንስ፣ ንኣቦ እውን ኣኽብረና ክትብልዎ ኢኹም። ካብ ሕጂ ግና ርኢኹምዎን ፈሊጥኩምዎን ኣለኹም። ፊልጶስ ከኣ፣ "ጎይታ፣ ነቦ ኣርእየና እሞ ይኣኽለና" በሎ። መግለጺ፣ ቀዳማይ፣ እቲ ዝሰማዕናዮ ብምርኣይ ክፍጸመልና እዩ። ካልኣይ፣ እቲ ነቦ ምርኣይ ንፍቕሪ ናፍቖት ዋጋ ጽድቂ ንምርካብ ከኣ ከኽእለና እዩ። ጎይታ ኢየሱስ ከኣ ከምዚ ኢሉ፣ ከምዚ በሎ፣ "ፊልጶስ፣ ክንድዚ ዝኣክል ግዜ ምሳኻትኩም ክነብር ከለኹስ ኣይፈለጥካንን ዲኻ? እቲ ንዓይ ዝረኣየ ነቦ ረኣየ። ከመይ ኢልካ ደኣ ንኣቦ ኣርእየና ትብል ኣሎኻ? ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣብ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንዓኻትኩም ዝነግረኩም ዘለኹ ቃላት ካብ ርእሰይ ጥራይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣቦ ህልው ከም ዝኾንኩ፣ ኣቦ እውን ኣባይ ህልው ከም ዝኾነ እመኑ። እንተዘይኮነስ፣ ግብረይ ርኢኹም እኳ እመኑኒ። እቲ ብኣይ ዝኣምን፣ ነዚ ኣነ ዝገብሮ ዘለኹ ግብሪ ንሱ እውን ከም ዝገብሮ ብሓቂ ብሓቂ እብለኩም ኣለኹ። ቀዳማይ፣ ካብኡ ዝዓቢ እውን ክገብር እዩ። መግለጺ፣ ቀዳማይ፣ ካብኡ ዝዓቢ እውን ክገብር እዩ ማለቱ፣ ጎይታ የሱስ ክርስቶስ 3 ዓመትን 3 ወርሕን እዩ ተኣምራት ዝገበረ። ደቀ መዛሙርቱ ግና ምሉእ ዕድሚኦም ተኣምራት ገይሮም እዮም። ካልኣይ፣ ጎይታ ኢየሱስ ናይ 4 መዓልቲ ሬሳ ንኣልኣዛር እዩ ዘተንስአ። ዮሃንስ 11:39፣ 41። ደቀ መዛሙርቱ ግና ናይ ብዙሕ ዓመት ምዉታን የተንስኡ ነይሮም እዮም። እዚ ደኣ ጎይታስ ንእነ ኣብርሃም ካብ ሞት ከም ዘተንስኦም ዶ ኣብ ተኣምረ ኢየሱስ ተገሊጹ የሎን እንተበልና፣ ንሱ ኣምላኽ ስለ ዝኾነ ኣይድነቕን እዩ። ደቀ መዛሙርቲ ግና ንገዛእ ርእሶም ዝሓሙን ዝመቱን ክንሶም፣ ንሕሙማት ስለ ዘሕወዩ፣ ንምዉታት ስለ ዘተንስኡ፣ ካብኡ ዝዓቢ ተኣምራት ክገብር እዩ ዝበለ። ግብሪ ሃዋርያት 5:12ን 16ን፣ 9:32 43፣ 19:11 ክሳብ 12፣ 20:7 ክሳብ 12። ካልኣይ፣ ሙት ካብ ምትንሳእ ዝዓቢ ፍቕሪ ብጻይ በጃ ምሕላፍ ገንዘቡ ይገብር። ንፍቕሪ ዝሕልዋ ካብቶም ንምዉታት ዘተንስኡ ንሱ ይዓቢ ይብል ዮሃንስ ኣፈወርቅ ሳልሳይ ክፍሊ ተግሳጽ። ዘሰ የዐቅባ ለፍቅር ውእቱ የዐቢ እምእለ ያነሥኡ ሙታነ ወዘየዐቢ እምኔሁ ይገብር ማለት ንፍቕሪ ዝሕልዋ ካብቶም ንምዉታት ዘተንስኡ ንሱ ይዓቢ ይብል ዮሃንስ ኣፈወርቅ ሳልሳይ ክፍሊ ተግሳጽ። ሳልሳይ፣ ካብ ገቢረ ተኣምራት ዝዓቢ ክገብር እዩ ማለት ንሓጢኣት፣ ንሰይጣን፣ ንሞት፣ ንፍዳን ስለ ዝስዕር እዩ። ራብዓይ፣ ካብ ሰብነቱ ዝዓቢ እምባ የግዕዝ ማለት እዩ። ማቴዎስ 17:20። ኣነ ናብ ኣቦ ክኸይድ እየ እሞ፣ ኣብ ብወልድ ምእንቲ ክኸብር፣ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ዝለመንኩምዎ ነገር እንተለውን፣ ከምቲ ኣቦ ዝገብረልኩም፣ ኣነ እውን ከምኡ ክገብረልኩም እየ። እተፍቅሩኒ እንተ ኾንኩም፣ ትእዛዛተይ ሓልዉ። ንዘለኣለም ምሳኹም ዝነብር ካልእ ጰራቅሊጦስ ክልእኸልኩም፣ ኣነ ነቦ ክልምኖ እየ። መግለጺ፣ ጰራቅሊጦስ ማለት መጽንዒ፣ መንጽሂ፣ ናዛዚ፣ ከሳቲ፣ መስተፍስሂ፣ መስተስረዪ ማለት እዩ። ካልእ ማለቱ ብኣካል እዩ። ካልእ ብዝበሎ ድማ ሓደ ገጽ ዝብል ሰባልዮስ ይርታዕ እዩ። ኣብነት፣ ዘከማየ ይብል፣ ከማይ ዝበለ ማለቱ መንፈስ ቅዱስ ኣብን ወልድን ማዕረ ምዃኑ ዝገልጽ እዩ። በዚ ቃል እዚ ድማ መንፈስ ቅዱስ ህጹጽ ዝበለ መቅደንዮስ ይርታዕ እዩ። ኣባኻትኩም ሓዲሩ ዝነብር መንፈስ ሓቂ። መግለጺ፣ ቀዳማይ፣ መንፈስ ሓሶት ስለ ዘሎ ካብኡ ክፈሊ ኢሉ መንፈስ ሓቂ በለ። ካልኣይ፣ መንፈስ ሓቂ ማለቱ ኣካላዊ ባህርያዊ ህይወት፣ ኣካላዊ ባህርያዊ እስትንፋስ ማለት እዩ። ዓለም ንዓይ ንስቕለት ንሞት ኣሕሊፉ ከም ዝሃበኒ ንስቕለት ንሞት ኣሕሊፉ ክህብ ዘይከኣሎ መንፈስ ሓቂ። ዓለም ከም ግዙፍ ጥሪት ሓዲጉ ገንዘቡ ክገብር ዘይከኣሎ። ፈትሊ ሳርየት፣ ዓለባ ሳርየት ኣብ ቅድሚ ሓይሊ ነፋስ ጸኒዑ ክቐውም ከም ዘይክእል፣ ዓለማዊ ሰብነት መሕደሪኡ ክኸውን ዘይከኣሎ እዩ። ዮሃንስ ኣፈወርቅ 34 ክፍሊ ተግሳጽ። ምኽንያቱ ኣይርእዮን ኣይፈልጦን እዩ። ንስኻትኩም ግና ኣባኻትኩም ዝነብር፣ ኣብ ውሽጥኹም ዝሓድር ስለ ዝኾነ ትፈልጥዎ ኢኹም። መግለጺ፣ ኣብ ስጋን ኣብ ነብስን ከም ዝሓድር ንምግላጽ ደገሞ። ኣነ ዘኽታማት ኮንኩም ክትተርፉ ኣይሓድገኩምን እየ። ከመይ ኣነ ድሕሪ ቁሩብ ግዜ ናባኻትኩም ክመጽእ እየ። ዓለም ማለት ካልእ ሰብ ኣይክርእየንን እዩ፣ ንስኻትኩም ግና ክትርእዩኒ ኢኹም። ከመይ ኣነ ህያው እየ፣ ብትንሳኤ ንስኻትኩም ከኣ ህያዋን ኢኹም። በታ መዓልቲ እቲኣ ኣነ ኣብ ኣቦ፣ ኣቦ ድማ ኣባይ ህልው ከም ዝኾነ ክትፈልጡ ኢኹም። ንስኻትኩም ብኣይ ኣሚንኩም ትነብሩ፣ ኣነ ኸኣ ኣባኻትኩም ሓዲረ ክነብር እየ። እቲ ንትእዛዛተይ ተቐቢሉ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ማለት ይሓድሮ እዩ። ኣነ እውን ኣፍቅሮ ኣሓድሮ እየ፣ ርእሰይ ከኣ እገልጸሉ። እቲ ኣስቆሮታዊ ዘይኮነ ይሁዳ ኸኣ፣ ጎይታ፣ እቲ ንዓለም ዘይኮነስ ንዓና ጥራይ ርእስኻ እተገልጸሉ እንታይ እዩ? በሎ። መግለጺ፣ ይሁዳ ተባሂሉ ዘሎ ታዴዎስ እዩ። ሉቃስ 6:16። ጎይታ ኢየሱስ ድማ ከምዚ ኢሉ መለሰሉ፣ እቲ ዘፍቅረኒ ቃለይ ይሕሉ። እቲ ዘፍቅረኒ ቃለይ ይሓሉ፣ ኣቦይ ከኣ ከፍቅሮ ክሓድሮ እዩ። ትእዛዘይ ዝሕሉ እንተሎ ኣነን ኣቦን ናብኡ መጺእና ኣብኡ ክንሓድር ኢና። እቲ ዘየፍቅረኒ ግና ንቓለይ ኣይሕልዎን እዩ። እዚ ዝነግረኩም ዘለኹ ቃል ከኣ ናይቲ ዝለኣኸኒ ኣብ ቃል እዩ እምበር ናተይ ጥራይ ኣይኮነን። ገና ምሳኻትኩም ከለኹ እዚ ነገር እዚ ነገርክኹም። እቲ ኣብ ብስመይ ዝሰዶ መጸናንዒ መንፈስ ቅዱስ ከኣ ንሱ ኩሉ ክምህረኩም ነቲ ኣነ ዝነገርክኹም ዘበለ እውን ከዘክረኩም እዩ። ቀዳማይ፣ ሰላመይ ክሓድገልኩም እየ። ሰላም ኣቦይ እውን ክህበኩም እየ። ካልኣይ፣ ወንጌል ክሓድገልኩም እየ። ክብሪ ውልድነት ክህበኩም እየ። ሳልሳይ፣ ሰላመይ ማለት መከራ መስቀል ክትቅበሉ እእዝዘኩም ኣለኹ። መግለጺ፣ ሰላም ዝረኸበ ብመስቀሉ ስለ ዝኾነ እዩ። ሰላም ዝተረኽበ ብመስቀሉ ስለ ዝኾነ እዩ። ቆላስይስ 1:20። መንግስተ ሰማያት ከውርሰኩም እየ። እቲ ኣነ ዝህበኩም ዘለኹስ ከምቲ ዓለም ዝህቦ ኣይኮነን። መግለጺ፣ ቁጽሪ 1፣ ሰብ ሓደ ነቲ ሓደ እንተሃቦ ህያቡ ሓላፊ እዩ። ጎይታ ዝህቦ ግና ናይ ባህሪኡ ማለት እዩ፣ ዘይሓልፍ ህያብ እዩ። ካልኣይ፣ ሰብ ዝህቦ ግዙፍ ነገር እዩ፣ ጎይታ ዝህቦ ግና ረቂቕ ነገር እዩ። ሳልሳይ፣ ሰብ ዝህቦ ዘጣዕስን ዝምኖን ዝምረርን እዩ፣ ጎይታ ዝህቦ ግና ዘጣዕስ ኣይኮነን። ልብኹም ኣይሸበር፣ ኣይትፍርሁ። ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኹም ኣለኹም። ተፍቅሩኒ እንተኾንኩምሲ ናብ ኣብ ብምኻደይ ምተሓጎስኩም። ቀዳማይ፣ ከመይ ኣብ ይዓብየኒ እዩ። መግለጺ፣ ወልድ ክርስቶስ ብዝለበሶ ባህሪ ሰብ ዝስቀልን ሞት ዝጥዕምን ስለ ዝኾነ እዩ ኣቦ ይዓብየኒ እዩ ዝበለ። ዕብራውያን 5:7። ካልኣይ፣ ኣብ የኽብረኒ እሞ ተፍቅሩኒ እንተኾንኩምሲ ናብ ኣብ ብምኻደይ ምተሓጎስኩም ነይርኩም። እቲ ነገር ምስ ኮነ ምእንቲ ክትኣምኑ ከይኮነ ከሎ ሕጂ ነጊረኩም ኣለኹ። ኣቐዲሙ ዝነገረና ሕቡእ ዝፈልጥ ናይ ባህሪ ኣምላኽ ስለ ዝኾነ እዩ ኢልኩም ምእንቲ ክትኣምኑ ከይኮነ ከሎ ሕጂ ነጊረኩም ኣለኹ። ደጊም ምሳኻትኩም ብዙሕ ኣይዛረብን እየ። ከመይ ገዛእ እዛ ዓለም እዚኣ ዲያብሎስ ይመጽእ ኣሎ። ኣባይ ከኣ ገለ እኳ ምኽንያት ሓጢኣት ኣይረክብን እዩ። መግለጺ፣ ቀዳማይ፣ ብነቢብ ብዘረባ ሓጢኣት ከም ዘይፈጸመ ከረድእ ነቢ ሓሶት ኣብ ኣፉ ኣይተረኽበን ኢሉ መስከረ። ኢሳያስ 53:9፣ ቀዳማይ ጴጥሮስ 2:22። ካልኣይ፣ ብተግባር ሓጢኣት ከም ዘይፈጸመ ከረድእ ጎይታ ባዕሉ ካባኻትኩም ብሓጢኣት ምኽንያት ዝዘልፈኒ መን ኣሎ በለ። ዮሃንስ 6:46። ኣብዚ ድማ ብሕሊና ሓጢኣት ከም ዘይፈጸመ ከረድእ ኣባይ ገለ እኳ ምኽንያት ኣይረክብን እዩ በለ። እንተኾነ ኣነ ንኣብ ከም ዘፍቅሮ ዓለም ምእንቲ ክትፈልጥ ኣብ ትእዛዙ ዝሃበኒ ከምኡ እፍጽም ኣለኹ፣ ማለት ከምቲ ኣብ ተሰቐል ሙት ዝበለኒ ከምኡ እስቀል እመውት ኣለኹ። ጉባኤ፣ ተንስኡ ተለዓሉ ካብዚ ንኺድ። መግለጺ፣ ይሁዳ ንጎይታ ከትሕዞ ጭፍራ ሒዙ ዝመጽእ ስለ ዝኾነ ተንስኡ ካብዚ ንኺድ በለ። ማቴዎስ 26:46። ከምኡውን ካብ ምስጢር ናብ ምስጢር ንጓዓዝ ማለት እዩ። ብወልድ ዝኣምን ናይ ዘለኣለም ህይወት ኣላቶ በለ ጎይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ክሳብ ሕጂ ክንሪኦ ዝጸናሕና ነፍስሄር ኣቦና መጋቤ ምስጢር መብራህቱ መባእ ካብ ዝተርገምዎ ግእዝን ትግርኛን ትርጓሜ ወንጌል እዩ። ኣቦታትና እንታይ ኢሎም ተርጊሞሞ ኣብነት ክኾነና። ሕጂ ኸዓ እቲ ቃል ቃል ብቓሉ ምስ ህይወትና ኣተሓሒዝና ክንሪኦ ኢና። ቅድሚ ናብኡ ምስጋርና ግን፣ ቅድሚ ናብኡ ምስጋርና ግን ሓንቲ መዝሙር ካብ ጉባኤ ንቅበል ኢና፣ መሰጋገሪ ክትኮነና። ራይ ዝተዳለኹም እንተለኹም። ይስማዕ ኣሎ ድዩ? እወ፣ ስማዕ ኣሎ መሪጌታ። ሕራይ፣ ሓንቲ መዝሙር ካብ ጉባኤ እሞ። ሕራይ። እሞ ኣነ ክዝምር? ሕራይ ፍሮይኒ። ሕራይ። ነመስግኖ እሞ ክንዝምር? ሕራይ፣ ጽቡቕ። በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሰብሖ፣ ንሰብሖ ንእግዚኣብሔር። ንሰብሖ፣ ንሰብሖ ንእግዚኣብሔር። ሰብሖ፣ ሰብሖ፣ ሰብሖ እዩ፣ ሰብሖ፣ ተሰብሖ፣ ሰብሖ፣ ተሰብሖ። ኣሜን። መኃልየ መላእኽቲ፣ መዝሙረ መላእኽቲ የስምዓልና ረዊታ ሓፍትና። ኣሜን። ንሴብሖ ለእግዚአብሔር ስቡሐ ዘተሰብሐ፣ ነመስግኖ ንእግዚአብሔር ምስጉን እዩ ዝተመስገነ እንዳበለት እያ ፍረወይኒ ሓፍትና ክትዝምረልና ጸኒሓ። እዚ መዝሙር እዚ ኣበይ ኢና ንረኽቦ? እስኪ ካብ ጉባኤ ካበይ ኣምጺኣ ቤተ ክርስቲያን ትዝምሮ? እዚ ናይ ዓርቢ ስቕለት መዝሙር እዩ። ድሕሪ ስግደን ድሕሪ ሰዓት 3 ብኣካለ ነብስ መለኮት ዝተዋህዶ ነብሲ ሲኦል ወሪዱ ነብሳት ሓራ ዘውፅኣሉ፣ ምስቲ ናይ ደቂ እስራኤል ካብ ግብፂ ካብ ባርነት ባሕሪ ምስግጋሮም ተታሒዙ ናይ ዓርቢ ስቕለት መዝሙር እዩ። መወዳእታ ክንሰግድ ምስ ወዓልና በዚ መዝሙር ኢና ንቤተ ክርስቲያን ሰለስተ ግዜ ንዓውዶ ማለት እዩ። ስለዚ እስኪ ካብ ጉባኤ ምንጪ ናይዚ መዝሙር እዚ ካበይ እዩ? ሰላም፣ ሓረገ ንድለ ክበን ክንውዕልኩም ከለኹም። እግዚኣብሔር ይመስገን። ሃረገወይ። እንታይ መስለኒ፣ ብኢየሱስ ክርስቶስ ንዓና ክብል ህይወቱ ስለ ዘሰውዐናስ፣ ድል ስለ ዘረኸበ ስለ ዘረክበና ብኡ ምኽንያት ነመስግኖ ኢና ንዝምር ኣለና ማለት እዩ። እግዚኣብሔር ይመስገን። ብጣዕሚ ብጣዕሚ ጽቡቕ። ሕጂ እቲ ኩላህና ኣብ መጽናዕቲ መጽሓፍ ቅዱስ እንዲና ዘለና። ክንዝምር ከለና ቀዳማይ እቲ መዝሙር ካበይ መጺኡ፣ ካልኣይ ከኣ ዕላማ ናይቲ መዝሙር ንምንታይ ኢና ንዝምሮ፣ መዝሙር ንምንታይ ኢና ንዝምሮ። ስለዚ እታ ቀዳመይቲ እቲ ምንጪ ናይቲ መዝሙር ካበይ እዩ? ስቡሃ ንሴብሖ ለእግዚአብሔር ስቡሃ ዘተሰብሃ፣ ነመስግኖ ንእግዚአብሔር ምስጉን እዩ ዝተመስገነ ዝብል ኣብ መጽሓፍ ቅዱስና ኣበይ ኢና ንረኽቦ ኢና ንብል ዘለና ማለት እዩ። ኩሉ ግዜ እንዳተለማመድናዮ ክንከይድ ምእንቲ። ኣብ ዘጸኣት ከኣ ከይትኸውን። ብጣዕሚ ጽቡቕ፣ ብጣዕሚ ጽቡቕ። ቁጽሪ ቴሌፎን እዩ ዘርእየኒ ዘሎ፣ ሽም ኣየርእየንን ዘሎ። መን ትብል? ኤልሳቤጥ፣ እናዘወርኩ ኮይነ እየ። ሕራይ፣ ሕራይ ኣዴና ኤልሳቤጥ ኣብ ዘጸኣት እዩ ብርግጽ። እግዚኣብሔር ይመስገን፣ ደሓን ዶ ውዒልኩም? ባሕሪ ምስ ሰገሩ እወ። እስራኤላውያን ዘመስገንሉ እዩ። ምኽንያቱ ብድሕሪኦም እቲ ሰራዊት ናይ ግብፂ ኣብ ባሕሪ ምስ ጠለቐ፣ ምስ ተደፍነ፣ እሶም ግን ምድሪ፣ ንቑፅ ምድሪ ሰጊሮም፣ ረጊፆም ምስ ሰገሩ ዘመስገንዎ እዩ ይብል። ብጣዕሚ ብጣዕሚ ጽቡቕ፣ ቃለ ህይወት የስምዓልና። ኣብ ዘጸኣት ምዕራፍ 15 ካብ ሕራይ፣ ይቕሬታ። ኣብ ዘጸኣት መቓልሕ ይገብር ኣሎ። መቓልሕ ይገብር ኣሎ ኣቦና። ሕራይ፣ ርእይዎ እዮም። መዝሙር ማርያም ይብል ኣሎ። 15 ካብ 19 ክሳብ 21 ጀሚሩ። ኣፍራስ ፈርዖንን ምስ ሰረገላታቱን ፈረሰኛታቱን ናብ ባሕሪ ኣተወ። እግዚኣብሔር ድማ ነቲ ማይ ናብ ባሕሪ ናብ ልዕሊኦም መለሶ። ደቂ እስራኤል ግና ብማእኸል ባሕሪ ብንቑጽ ምድሪ ሓለፉ። ነቢይት ሚርያም ሓብቲ ኣሮን ከኣ ከበሮ ብኢዳ ወሰደት። ኩለን ኣንስቲ ድማ ብኸበሮን ብመዝሙርን ደድሕሪኣ ወጻ። ምርያም ከኣ መለሰትሎም፣ ንሱ ኣዝዩ ክብ ዝበለ እዩ፣ ንፈረስን ንፈረሰኛታትን ናብ ባሕሪ ደርብዩ እሞ ንእግዚኣብሔር ዘምርሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብምንታይ ዘነጻጽሮ? ከምቲ ደቂ እስራኤል ድሕሪ 400 ዓመት ካብ ባርነት ግብጺ ሓራ ዝወጹ፣ ጎይታ የሱስ ክርስቶስ ከኣ ብመስቀሉ ካብ ባርነት ሰይጣን፣ ካብ ሲኦል፣ ካብ ግዝኣት ነፍሲ ንዘለኣለም ናጻ ስለ ዘውጻና፣ ንሴብሖ ለእግዚአብሔር ስቡሃ ዘተሰብሃ። ምስጉን እዩ ንእግዚኣብሔር ነመስግኖ፣ ምስጉን እዩ ነመስግኖ ዝብል መዝሙር ኣዘሚራትልና ሓብትና ፍረወይኒ። ደጊመን ፍረወይኒ ሓብትና ዝማሬ መላእክት፣ ማህሌተ መላእክት የስምዓልና ንብል። ኩላህና ከኣ ካብቲ ክንዝምሮ ዝወዓልና፣ ካብቲ ዘስተንተናዮ፣ ኩሉ ግዜ መዝሙር ተዳሊና ክንመጽእ እግዚኣብሔር ቅዱስ ፍቓድ ይኹነልና። ከም ፍቓድ እግዚኣብሔር ኣብቲ ዝጸናሕናዮ ወንጌል ዮሃንስ ምዕራፍ 14 ድሮ ካብቲ ሰሚዕናዮ ዝጸናሕና፣ እዚ ምዕራፍ እዚ ካብቲ ናይ ተስፋታት ምዕራፍ ተባሂሉ፣ ወሃቢ ሓይልታት ምዕራፋት ካብ ዝበሃሉ ካብቶም ፍሉያት ምዕራፋት እዩ። ኩሉ እኳ ቃል እግዚኣብሔር ተኾነ ግን፣ ፍሉይ ዝኾነ ተስፋ ዝሓዘ እዩ። ስለዚ ኣርባዕተ ንኡሳን ክፍልታት ኣለዎ። ካብ 1 ክሳብ 14 መገዲ ናብ ኣቦ ዝብል፣ መገዲ ናብ ኣቦ፣ መገዲ ሰማይ። ሓደ ሰማያዊ ህይወት ዝሓስብ፣ ሰማያዊ ናብራ ክነብር ዝደሊ፣ ሰማያዊ ህይወት ክነብር ዝደሊ፣ ናብኡ ዘብጽሖ እንታይ ይደሊ? መገዲ ይደሊ። እቲ መገዲ እንታይ እዩ ክንሪኦ ኢና ማለት እዩ። ካብ 15 ክሳብ 17 ምምጻእ መንፈስ ቅዱስ ወይ ከዓ ምራድ መንፈስ ቅዱስ። ካብቲ ሓደ ተስፋ ዝህቦም ዝነበረ ጎይታ የሱስ ክርስቶስ፣ ተስፋ መንፈስ ቅዱስ እዩ። ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ። ካብ ላዕሊ ሓይሊ ምስ ተቐበልኩም ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ መሰኻኽረይ ክትኮኑ ኢኹም ኢሉ። ብርደት መንፈስ ቅዱስ ማለት ፈራሓት ዝነበሩ ተባዓት፣ ታራ ሰባት ዝነበሩ ፍጹማት፣ ሓደ ቋንቋ ጥራይ ዝፈልጡ ዝነበሩ ናይ ዓለም ሙሉእ ቋንቋ ዝተገልጸሎም ብርደተ መንፈስ ቅዱስ እዚ በዓለ መንፈስ ቅዱስ እዩ። ስለዚ ኣብዚ ተስፋ እዚ ኣብዚ ወንጌል እዚ ጎይታ ኢየሱስ ክርስቶስ ጽቡቕ ገይሩ ንደቀ መዛሙርቱ ገሊጽሎም እዩ። ስለዚ ምምጻእ መንፈስ ቅዱስ ወይ ምራድ መንፈስ ቅዱስ ዝብል ንኡስ ኣርእስቲ ካብ ጥቕሲ 15 ክሳብ 17 እዩ። ካብ 17 ክሳብ 24 ህላውነት ወልድ እዩ። እዚ ህላውነት ወልድ ኣነ ምሳኹም ኣለኹ፣ ኣነ ምሳኹም ከለኹ ከምዚ ከምዚ ግበሩ፣ ኣነ ምሳኹም ዘይህልወሉ ግዜ ክመጽእ እዩ፣ ኣነ ኣብ ዘይህልወሉ ግዜ ከምዚ ዓይነት መከራ ክመጻኩም እዩ፣ ከምዚ መከራ ክመጻኩም ከሎ ኸዓ ብኸምዚ ኢኹም ክትሰግርዎ እናበለ ብዙሕ ሽዑ ነቦታትና ሃዋርያት ሕጂ ኸዓ ንኹሉ ዓለም ብዙሕ ተስፋ ዘለዎ መገዲ ሂብና ኣሎ ኢሉ። ስለዚ እዚ ኸዓ ህላውነት ወልድ እዩ። ካብ 25 ክሳብ 31 ምፍላይ ናይ ወልድ ማለት ንደቀ መዛሙርቱ ክብሎም ከሎ ጓሳ ክቕተል ኣባጊዕ ከዓ ክብተና እየን ክብሎም ከሎ ብስጋ ይርእይዎ ዝነበሩ ብጣዕሚ ይስንብድዮም ነይሮም ኢሉ። ግን መይቱ ከም ዘይተርፍ፣ ተፈሊዎን ከም ዘይተርፍ፣ ገሊላ ክቕድሞም ድሕሪ ሰለስተ መዓልቲ ክቕድሞም ምዃኑ ብተስፋ እዩ ዝነግሮም ነይሩ። እዚ ኸዓ ምፍላይ ናይ ወልድ ኢሉ ኣርእስቲ ሂብዎ ኣሎ። ጥቕሲ 1፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ስለዚ እቲ ኩሉ ግዜ ምስ ህይወትና ኣተሓሒዝና ንሪኦ ሓደ ሰብ ኣጆኻ ጥራይ ስለ ዝበለካ ኣይትተብዕን ኢኻ፣ ትባዕ ስለ ዝበለካ ኣይትተብዕን ኢኻ። ንኽተብዕ ግን ገለ መእመኒ መቕሰኒ ገለ ክህልወካ ኣለዎ ማለት እዩ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ስለዚ ከም ፍቓድ እግዚኣብሔር ነዛ ጥቕሲ እዚኣ ኣእማኒ ብዝኾነ ሕሊናና ብዝርድኦ ሓንቲ ካብ ብሉይ ኪዳን ሓንቲ ኸዓ ካብ ሓዲስ ኪዳን ጥቕሲ ከነምጻላ ኢና ማለት እዩ። እቲ ዕዮ ኸዓ ብሓንሳብ ክንሰርሖ ናይ ጉባኤ እዩ ማለት እዩ። ናይ ሎሚ ዝኾነ ጥቕሲ መወከሲ ኣይገበርክሉን፣ ብሓንሳብ ክንሰርሖ ምእንቲ ኢለ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ እዩ። ሕራይ ዝተዳለና እንተለና? ኣነ ዶ ክፍትን ኣቦና? ሕራይ እልልታ። ኦሪት ዘጸኣት ምዕራፍ 14 ሙሴ ንህቲ ህዝቢ ንእስራኤላውያን ኣይትፍርሁ ጽንዑ ክብሎም ከሎ እቲ እግዚኣብሔር ዝገብረልኩም ክርእዩ፣ ዝገብረልኩም መታን ክትርእዩስ ጽንዑ ክብሎም ከሎ። ብጣዕሚ ጽቡቕ። ቁጽሪ 14፣ ምዕራፍ 14። 14። ጽቡቕ። ምዕራፍ 14። 13 መስለኒ። ሕራይ። 13፣ 14 እንትኾን፣ ካብ 13 14 ጽቡቕ ኣለኺ። ምዕራፍ 14 ኣለኺ። ካብ ፍቕዲ 13ን 14 ኸዓ። ሕራይ። ቃለ ህይወት የስምዓልና ዓልልታ። ኣሜን። ከተንብብያ ኣውፂኽያ ኣለኺ ዋላ ከንብባ ኣነ? ሕራይ። ሽዑ ሙሴ ነቶም ህዝቢ ኣይትፍርሁ፣ ጽንዑ፣ እቲ እግዚኣብሔር ሎሚ ዝገብረልኩም ምድሓን ረኣዩ። እዞም ሎሚ እትርእይዎም ግብፃውያን ደጊም ንዘለኣለም ኣይክትርእይዎምን ኢኹም። እግዚኣብሔር ክዋግኣልኩም እዩ እሞ ህድኡ በሎም። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ስለዚ እቲ ሓይሊ ዝህብ ቃል ልብኹም ኣይሸበር ብኣምላኽ እመኑ ክብሎ እንከሎ እንታይ እዩ? እቲ ዝዋግኣልኩም እግዚኣብሔር እዩ። ዝዋግኣልኩም ዘይሰዓር ኣምላኽ እዩ። እቲ ዝረድኣኩም ቅልፂ ሰብ ኣይኮነን። ስለዚ ድሕሪ ሕጂ ንዘለኣለም ንግብፃውያን ኣይክትርእይዎን ኢኹም። ኣብ ዝኾነ ይኹን ግዜ ክሳብ ሕጂ ዋላ ብስጋ ማለት እዩ፣ ካብቲ ሽዑ እቲ ባርነት እግዚኣብሔር ምስ ኣሰጋገሮም፣ እስራኤላውያን ኣብ ኢድ ግብፂ ወዲቖም ኣይፈልጡን እዮም። ብቐንዱ ግን እቲ መንፈሳዊ እዩ። ስለዚ፣ እግዚኣብሔር ክዋግኣልኩም እዩ እሞ ህድኡ በሎም እዩ። ምኽንያቱ እቲ ህዝቢ ብቕድሚኡ ባሕሪ እዩ ዝርኢ ነይሩ፣ ብድሕሪኡ ከዓ ፈረሰኛታት ናይ ፈርዖን ኣርኪቦም ኣለዉ። ብየማኖ ጸጋሙ ኣህዛብ እዮም ዘለዉ። ኣብ ምድሪ ኣብ ግብፂ ባሮት ኮይንና እንተንነብር ምስ ደቅና ከተጥፍኣና ዲኻ ናብዚ መጺኻ ኢሎም ንሳቶም ናብቲ ቅድሚኦም ዘሎን ድሕሪኦም ዘሎ መከራ ክጥምቱ ከለዉ፣ ሙሴ ግን ናብቲ ዘይረአ ይርኢ ዝነበረ። ስለዚ እዩ ዝጸንዐ፣ ስለዚ ከዓ እዩ ዘጽንዖም። ስለዚ ኣብ ብሉይ ኪዳን ቅድሚ ናብ ካልኣይቲ ጥቕሲ ምኻድና፣ ኣብ ብሉይ ኪዳን ነታ ጥቕሲ ክንሪኣ ኢና ማለት እዩ። ኣብ ሓዲስ ኪዳን፣ ይቕሬታ። እስኪ ኩላህና ንሳተፍ። ሕራይ ግዜ ኣይንውሰድ፣ ኩላህና ክንረብሓሉ ምእንቲ። እታ ሕቶ ከይሰማዕኹዋ ሓሊፋትኒ፣ ክትድገመለይ ትኽእል ድያ? ክትድገም ትኽእል እያ። ኣብ 14 ጥቕሲ 1 ኢና ዘለና። እንታይ እያ ትብል እታ ቃል? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ እያ ትብል እታ ቃል። ስለዚ ሰብ ኣይትፍራሕ ስለ ዝበለካ ወይ ትባዕ ስለ ዝበለካ፣ ኣጆኻ ስለ ዝበለካ ጥራይ ክተባዕ ኣይትኽእልን ኢኻ። መእመኒ ክህልወልካ ኣለዎ። እቲ ኣጆኻ ዝብለካ ዘሎስ ኣብ ረድኤቱ ድዩ፣ ኣብ ሓይሉ ድዩ፣ ኣብ ተገዳስነቱ ድዩ፣ ከእምነካ ክኽእል ኣለዎ ክትረግእ እትኾንካ። ስለዚ ነዛ ጥቕሲ እዚኣ ካብ ብሉይ ኪዳን ሓንቲ ጥቕሲ፣ ካብ ሓዲስ ኪዳን ከዓ ሓንቲ ጥቕሲ ጌርና ከነሰንያ ኢልና። ዕልልታ ሓብትና ከዓ ካብ ዘጸኣት ምዕራፍ 14፣ 13ን 14ን ሓደ ናይ ሙሴ ከመይ ገይሩ ሃዲኡ ከም ዘህድኦም ክትገልጽ ኮላ፣ ነዞም ግብፃውያን ድሕሪ ሕጂ ኣይትርእይዎም ኢኹም፣ እግዚኣብሄር ክዋግኣልኩም እዩ እሞ ኣይትፍርሑ፣ ቃል ብቓላታ ዘላ ማለት እዩ ኢሉ ከም ዘእመኖም። ሕጂ ካብ ሓዲስ ኪዳን ከዓ ሓንቲ ጥቕሲ ንደሊ ኣለና ማለት እዩ። ሕራይ ኣይንደንጉ። ኣብ ሕራይ ክጽበ ዶ? እወ። ሕራይ እሞ ጽበ ኣለኹ ክትብኒ። ሕራይ፣ ኣቦና? እወ፣ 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 ሕራይ ይሰማዕ ኣሎ። ካልእ ሰብ ፍትን ኣሎ መስለኒ። ሕራይ። ኣነስ ፍትን ደልየ እዛ ናይ ትንቢት ዮናስ ከ? ሕጂ ኣብ ሓዲስ ኪዳን ካብ ብሉይ ኪዳን ሓብትና ዕልልታ ሂባና እንዲ ኣብ ሓዲስ ኪዳን ንደሊ ኣለና ማለት እዩ። ኦኬ። ሓድሽ ኪዳን ናይ መልእኽቲ ፊልጶስ ከኒ ድሌትኩም ዘበለስ ብጸሎትን ልመናን ምስጋናን፣ ምስናይ ምስጋና ናብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ብጣዕሚ ጽቡቕ፣ ጽቡቕ። ፊልጲ ምዕራፍ 4። ምዕራፍ 4 ቁጽሪ 6ን 7ን። ቃለ ህይወት የስምዓልና። ኣሜን። ድልየትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ምስ በለ እንታይ እዩ ዝብል? ብገለ እኳ ኣይትሸበሩ። እቲ ልዕሊ ኩሉ ኣእምሮ ጸብለል ዝብል ፍልጠት ኣምላኽ ከኣ ንልብኹምን ንሕሊናኹምን ብጎይታና የሱስ ክርስቶስ ክቕድሶ እዩ ይብል። ብጣዕሚ ጽቡቕ። ካብ ብሉይ ከኒ ንእሽተይ ሓደ ዶ ክጠቅስ? ሕራይ፣ ናብ ቁጽሪ፣ ሕራይ። ዘፍጥረት 21:17 ኸ ንሃጋር ኣጆኺ ኣምላኽ ሰሚዕዎ እዩ ብኽያት ናይ ወድኺ ክትብል ከ። እግዚኣብሔር መስገን። ዘፍጥረት ክንደይ? 21:17። 21:17። ብጣዕሚ ጽቡቕ። ምኽንያቱ እግዚኣብሔር ሰብ ክውድእ ከሎ እዩ ዝጅምር። ኣጋር ኣብ ኢዳ ዝነበረ ማይ ስለ ዝተወደአ፣ እቲ ቆልዓ ክመውት እሞ ቀቢፃ ክትከይድ እያ። ምድርባይ እምኒ ኮይነ እንዳበኸየ እንዳገዓረ ትፅበዮ ነይራ ማለት እዩ። ኣምላኽ ከዓ ድምፂ እቲ ቆልዓ ሰምዐ እዩ። እንታይ እዩ? ንሞት እዩ ዝሰሓግ ነይሩ ማለት እዩ። ኣፃምእ ናይ ምድረ በዳስ እንኳን ዶ ንሕፃን ንዓበይቲ እውን ክንደይ ሰባት ብፅምእ ማይ ዝጠፍኡ ንፈልጥ ኢና ማለት እዩ። ኣምላኽ ከዓ ድምፂ እቲ ቆልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ፀዊዑ፣ "ኣጋር እንታይ ኮንኪ ኢኺ?" ኣምላኽ ድምፂ እቲ ቆልዓ ኣብታ ዘለዋ ከሎ ሰዊዕዎ እሞ ኣይትፍርሂ በላ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቅድሚኡ ዘሎ እንድሕር ርኢናዮ ቁፅሪ 16 ሞት እዚ ቆልዓ ከይርኢ ኢላ ድማ ኸደት እሞ ምውርዋር ቀስቲ ዝኣክል ርሒቓ ኣብ መንፅሩ ተቐመጠት። ኣብ መንፅሩ ተቐሚጣ ድማ ዓው ኢላ በኸየት ኢሉ። በቃ ወዲያ እያ፣ ዋላ ሓንቲ ክትገብሮ ንክመውት ስቕ ኢልካ ምርኣይ እንተዘይኮይኑ እምበር፣ እግዚኣብሔር ግን እንታይ እዩ? ሰብ ክውድእ ከሎ፣ ንሕና ክንውድእ ከለና እዩ ዝጅምር። ኣምላኽ ከዓ ድምፂ እቲ ቆልዓ ሰምዐ። መልኣኽ ኣምላኽ ድማ ንኣጋር ካብ ሰማይ ፀዊዑ፣ "ኣጋር እንታይ ኮንኪ ኢኺ?" ኣምላኽ ድምፂ እቲ ቆልዓ ኣብታ ዘለዋ ኮይኑ ሰሚዕዎ እሞ ኣይትፍርሂ፣ ነቲ ቆልዓ ዓብዪ ህዝቢ ክገብሮ እየ፣ ተንስኢ ኣልዒልኪ ብኢድኪ ደግፍዮ በላ። ኣምላኽ ድማ ዓይና ከፈተላ፣ ዒላ ማይ ከዓ ረኣየት፣ ከይዳ ከዓ ሓርባ ማይ መሊኣ ነቲ ቆልዓ ኣስተየት። ስለ ቃላቱ እግዚኣብሔር ዝተመስገነ ይኹን። ብጣዕሚ ሃናፂ ዝኾነ፣ ስለዚ እቲ ትማሊ ድምፂ እስማኤል ኣብ ምድረ በዳ ዝሰምዐ ኣምላኽ ኣጋር መኣስ እዩ ዝመውት ክኸይድ ኢላ እናተጸበየቶ፣ "ወድኺ ኣልዕሊ፣ ኣልዒልኪ ደግፍዮ" ኢሉ ዘተንስአ ህያው ኣምላኽ ሕጂ እውን ኣጆኹም፣ ኣብ ሓድሽ ክዳን ከዓ ብቓሉ ኣጆኹም ይብለና ኣሎ ማለት እዩ። ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ወንጌል ማቴዎስ ምዕራፍ 28 19 20፣ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ። ክብሪ ንዝኽሪ ስሙ ይኹን። ስለዚ ልብኹም ኣይሸበር፣ ብኣምላኽ እውን እመኑ። እዚ መሰረት ገይሩ ሃዋርያ ጳውሎስ እግዚኣብሔር ምሳና ካብ ኮነኸ መን እዩ ዝኽእለና፣ መን እዩ ዘፍርሃና ዝበለ እዩ። ኣብ ቁፅሪ 2 ኣብ ቤት ኣቦይ ብዙሕ ማሕደር ኣሎ፣ እንተዘይህሉስ ምበልኩኹም ነይረ፣ ስፍራ ከዳልወልኩም እኸይድ ኣለኹ። ኣብ ቤት ኣቦይ ብዙሕ ማሕደር ኣሎ እዩ። ኣብ ቤት ኣቦይ ሕራይ ናብ ጉባኤ ሓንቲ ካልእ ናይ ኣይትፍርሑ ዶ ክውስኽ? ኣብታ ቀዳመይቲ ሕራይ፣ ሕራይ፣ እሺ። ብሩባሩባ ዝነሞት እኳ እንተዝኸይድ፣ ንኻለኻ ምሳይ እሞ ኣይፈርሕን እየ። ጽቡቕ። መዝሙር 23 4። መዝሙር 23 ጥቕሲ 4። 23። ጽቡቕ። እቶም ስክሪን ትርእዩ ዘለኹም ጽሕፈን ኣለኹ ማለት እዩ። እግዚኣብሔር ጓሳይ እዩ፣ ዝጎድለኒ የብለይን። እዚ መዝሙር እዚ ኩሉ ግዜ ክንድቅስ፣ ክንትስእ፣ ክንወፍር፣ ክንኣቱ፣ ሓፀርቲ ጥቕስታት ስለ ዝኾና ክነጽንዕን ካብቶም ወሃቢ ተስፋታት ዝበሃሉ ምዕራፍ እዩ ብቐንዱ። ቤተ ክርስቲያን ከዓ ዲያቆናትና ቅዳሴ ክኣትዉ ከለዉ ንኩላህና ወኪሎም ዲያቆን እዩ ዝጽልዮ መዝሙር እዚ ኩሉ ግዜ ኣብ ቅዳሴ ትሰምዕዎ ትኾኑ። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ናብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነብሰይ የህድኣ። ብርባርባ ድኖሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋአይ ይጅርብብ ኣሎ፣ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከዓ ንዘለኣለም ክነብር እየ እዩ። ስለዚ ብርባርባ ድነሞት እኳ እንተኸድኩ፣ እስኻ ምሳይ ኢኻ እሞ ክፉእ ኣይፈርሕን እየ። ስለዚ ኣብታ ቅድሚያ ዝነበረት ጥቕሲ ናይ እስማኤል ታራ ብኣጋር እንተኾይኑ ተወዲኡ ነይሩ። በቃ ኣብ ዋላ ሓንቲ ማይ የለን። እግዚኣብሔር ግን ዋላ ብሞት ክሕልፍ ከሎ እግዚኣብሔር ክረድእ ዝኽእል እዩ እሞ ብጣዕሚ ጽቡቕ ኣዴና ኤልሳቤጥ። ሕራይ፣ ቁጽሪ 2፣ ኣብ ቤት ኣቦይ ብዙሕ ማሕደር ኣሎ። ብዙሕ ግዜ ተመኒኻ ክትነብረሉ ኢልካ ዝሰራሕካዮ፣ ደኺምካ ሙሉእ ዕድሜኻ ዝርሂጽካ ዝሰራሕካዮ ብርሕው ክትገድፎ ከለኻ ቀሊል ነገር ኣይኮነን። ሓደ ካብ ኣቦታት ቤተ ክርስቲያን ንመጀመርያ ግዜ መዝገበ ቃላት ግእዝ ኣምሓርኛ ተርጒሞም ሓደ ቪላ ኣዳራሽ ምስ ተሸለሙ እንታይ እዮም ኢሎም? ቤትየሂ እመ ተሃንጸ በጥበበ ብዙኅ ችን ሞት እንዘ ሀሎ ምንተ ይከውን። ከምዚ ዝመሰለ ንምርኣዩ ዘደንቕ ኣዳራሽ ተሸሊመ፣ ክብሪ ምስጋና ይብጽሓዮ። ግን ሞት ካብዚ ብሓይሊ እንድሕር ዘውፅኣኒ ኮይኑ ትርጉም ስለ ዘይብሉ ኣነ ባዕለይ ክወፅእ ኣለኒ ኢሎም ነቲ መፍትሕ ኣብቲ ማዕጾ ቀሚጦም ናብ ምናኔ ንበረኻ ከይዶም። ናይ ትማሊ ታሪኽ እዩ ማለት እዩ። ስለዚ ኣብ ቤት ኣቦይ ብዙሕ ማሕደር ኣሎ። እንተዘይህሉስ ምበልክኹም፣ ስፍራ ከዳልወልኩም እኸይድ ኣለኹ። እስኪ እቲ ስፍሓት ናይ መንግስተ ሰማያት፣ ክብርታት ናይ ቅዱሳን ኣብ ብሉይ ኪዳን ካብ ዘንበብናዮ ምዛ ርእስቲ ትኸይድ። ኣብ ቤት ኣቦይ ብዙሕ ማሕደር ኣሎ። ሕራይ። ካብ ሓድሽ ኪዳን ሓንቲ ዝዝክራ ግን ኣላትኒ። ጠበቕቲ ደሓን ብኣ ንጀምር፣ ብኣ ንጀምር። ሕራይ። እቲ ጥፉእ ወዲ ምስ ተመልሰ ናብ ኣቦኡ ክምለስ ከሎስ እንታይ ኢሉ? ኣብ ቤት ኣቦይሲ ኩሉ ነገር ኣሎ። ኣነስ ዋላ ከም ባርያ ኮይነ እንተዝሰርሕሲ እንተዝቕበለንስ ክፍትን ዶ ኢሉ እቲ ምሕሳቡ ኣብ ቤት ኣቦኡ ብዙሕ መሕደሪ ከም ዘሎ ኣሚኑ እዩ። እታ ጥቕሲ ክዝክር ኣይክእልን እየ፣ ግን እታ ሓሳባ። ምዕራፍ 15 ወንጌል ሉቃስ እያ። እወ። ስለዚ ሽዑ ካብ ቁፅሪ 17 ጀሚሩ፣ ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ግዙኣት ኣቦይ ክንደዮም? ኣነ ግና ኣብዚ ብጥሜት እመውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊም ወድኻ ክበሃል ኣይበቑዕን እየ እሞ ሓደ ካብ ግዙኣትካ ግበረኒ። ስለዚ ቁፅሪ 17 እያ። ኣብ ቤት ኣቦይ እንጌራ ዝተርፎም ግዙኣት ኣለዉ። ሕጂ ኣብ ቤት ኣቦኡሲ ውሉድ ኮንካ ጥራይ ዘይኮነስ ዋላ ጊልያ ኮንካ ምንባር የዋፅኦ እዩ። ኣብ ቤት ኣቦይ ዝተርፎም ኣብ ዝሓለፈ ግዜና ከዓ ህይወት ምስ ተረፉ ዝብል ኣርእስቲ ርኢና ነይርና። ህይወት ምስ ተረፉ ማለት ጸጋ ብልዕሊ ጸጋ እንታይ ምዃኑ ከዓ ብቃል እግዚኣብሔር ርኢናዮ ነይርና። ስለዚ ቃለ ህይወት የስምዓልና። እቶም ኣፍና ዘይከፈትና፣ ኣፍክን ዘይከፈትክን ዘለኽን ከዓ ንጽቡቕ ምቕናእ ጽቡቕ ኢለ እሞ ኩላህና ወስወስ ንበል፣ እዛ ሰዓት ከዓ ትኸይድ ኣላ። ብጣዕሚ ጽቡቕ ቃለ ህይወት የስምዓልና። ኣብ ቤት ኣቦይ እንጌራ ዝተርፎም ባሮት ኣለዉ። ስለዚ ኣብ ቤት ኣቦይ ዋላ ጊልያ ኮንካ ምንባር በሊዕኻ ጸጊብካ ዘትረፍርፍ ጸጋታት ስለ ዘሎ ኣብ ቤት ኣቦይ ይትረፍ ዶ ውሉድ ኮንካሲ ጊልያ ኮንካ ምንባር እውን የዋፅእ ኢሉ እዩ ተመሊሱ። እግዚኣብሔር ይመስገን። ስለዚ ዓባይ ኣርእስቲ እያ፣ ዓባይ ጥቕሲ እያ፣ ዓባይ ተስፋ፣ ዓባይ መሰነይታ እያ። ኣብ ቤት ኣቦይ ብዙሕ ማሕደር ኣሎ። ሕራይ እስኪ ካልኦት ከ ዘይፈተና ዘለና? ሕራይ፣ ኣነ እውን ሓንቲ ክብል ኣዴና ኤልሳቤጥ ኣቕኒኣትኒ ኣላ። ካልኣይ ቆሮንቶስ ምዕራፍ 5 ጥቕሲ 1 ዘውፃኹማ እንተለኹም ከተንብቡለይ። ካልኣይ ቆሮንቶስ ምዕራፍ 5 ጥቕሲ 1። መን ኣሎ መጽሓፍ ቅዱስ ዝሓዘ ዘውፅአ? ቆሮንጦስ። ካልኣይ ቆሮንቶስ ምዕራፍ 5 ጥቕሲ 1። ምዕራፍ 5። ምንዝርና ብሱሩ። ካልኣይ፣ ካልኣይ። ካልኣይ። ምስ ናይዚ ኸኣ ተነፊሑ። ካልኣይ ቆሮንቶስ ምዕራፍ 5 ጥቕሲ 1። ካልኣይ ቆሮንቶስ እዩ። እምነትኩም ትብል። ኣይኮነትን። እስኪ ካልእ መን ኣለ ዘውፅኣ? ከንብበልኩም ዶ ኣቦና? ሕራይ። እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ብጣዕሚ ጽቡቕ። እዛ ምድራዊት ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማይ ከም ዘላትና ንፈልጥ ኢና። እዚ ብዙሕ ቤት ኣቦይ ዝብሎ ዘሎ እንታይ እዩ? ብኢድ ሰብ ዘይተገብረ፣ ዘይፈርስ፣ ሓንሳብ ምስ ኣተኻ ዘይትወፀሉ፣ ሓንሳብ ምስ ከበርካ ዘይትሓስረሉ፣ ሓንሳብ ምስ ተሸምካ ዘይትሰዓረሉ ናይ ዘለኣለም። ስለዚ ብኢድ ሰብ ዘይተሃንጸት ናይ ዘለኣለም ቤት ከም ዘላትና እንታይ ንፈልጥ ኢና ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣብኣ ሓንቲ ጥቕሲ ክንውስኽ ንኽእል ኢና። ዝተዳለኹም ተደሊኹም ከዓ ኣብ ቁፅሪ 3፣ ከይደ ስፍራ ምስ ኣዳለኹልኩም ኣብታ ኣነ ዘለኽዎ ንስኻትኩም ኣብኡ ምእንቲ ክትህሉስ ተመሊሰ ክመጽእ እሞ ናባይ ክወስደኩም እየ። ስለዚ እታ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ንዝበሎ ብኸመይ እዮም ክፈርሑ ከም ዘይብሎም፣ ክሽበሩ ከም ዘይብሎም ብምሉአን እተን ጥቕስታት ናብኡ እየን ዝመጻ ዘለዋ ማለት እዩ። ስለዚ ኣብ ቁፅሪ 2 ጥቕሲ ክቕበል እየ፣ ናብ ቁፅሪ 3 ግን ሰጊርና ኣለና። ኣብታ ኣነ ዘለኽዎ ንስኻትኩም ከ ኣብኡ ክትህልዉ ኢኹም። ሕራይ ብፍላይ እቶም ኣፍና ዘይከፈትና ዘለና፣ ኣብታ ኣነ ዘለኽዎ ንስኻትኩም ከ ኣብኡ ክትህልዉ ኢኹም። እቲ ድንቂ ናይ ኣምላኽ ስራሕ፣ ሓደ ጎይታ ንሓደ ጊሊኡ ኣብቲ ንሱ ዝቕመጦ ኣየቐምጦ፣ ኣብቲ ንሱ ዝሓድሮ ኣየሕድሮ፣ እቲ ንሱ ዝበልዖ ኣይበልዖ። ጎይታ ግን ኣነ ዕርኾ ይብለኩም ኣለኹ ይብል። ጊላዎት ኣይብለኩምን እየ። ክሳብ ክንድዚ ኢና ጸጋ ተዓዲልና ማለት እዩ። ሕራይ ቁፅሪ 3፣ ኣብቲ ኣነ ዘለኽዎ ንስኻትኩም እውን፣ እዚኣ እሞ ክንርስዓ ዘይብልና እያ። ሕራይ ድምፂ ካብ ጉባኤ ንፅበ ኣለና። ሕራይ ብወንጌል ዮሃንስ ዶ ክንጅምር እሞ? ኣብታ ኣነ ዘለኽዎ ንስኻትኩም ከዓ ኣብኡ ከም ትኾኑ ብሓቂ ይብለኩም ኣለኹ። ሓደ ካብተን ሸውዓተ ጽርሃተ መስቀል ጎይታ ኣብ መስቀል ኮይኑ ዝተዛረበን እንታይ ንዝክር? ኣነ ክፍትን። ሕራይ። ሎሚ ኣብ ገነት ምሳይ ክትህልው ኢኻ። ብጣዕሚ ጽቡቕ። ሎሚ ኣብ ገነት ምሳይ ክትህሉ ኢኻ። ሎሚ። እሱ እንታይ ኢሉ ሓቲቱ? ኣብ መንግስትኻ ክትመጽእ ከለኻ ኢሉ እዩ ሓቲቱ። ጎይታ ግን ሎሚ፣ ሎሚ ምሳይ ኣብ ገነት ክትህሉ ኢኻ። ትዝክርያ ዲኺ ዕልልታታ ጥቕሲ? ኤሩ ኣቦና። ኣቤት፣ ሕራይ፣ ኤሩ። ሕራይ፣ ሕራይ ኤሩ። ቅሬታ። እታ ጥቕሲ ትዝክርያ ዶ? ኖ፣ ኣይዝክራን። ሕራይ። እስኪ ካልኦት እታ ጥቕሲ ንዝክራ? ዝዘከርናያ እታ ጥቕሲ? ምኽሳብ ንዝክራ ክንሓልፋ ኢና ማለት እዩ። ጎይታይ ኣብ መንግስትኻ ምስ ትመጽእ ዘክረኒ። ነዚኣ ኢና ደሊና ማለት እዩ። ሕራይ ወንጌል ሉቃስ ምዕራፍ 23 ቁጽሪ 43። ወንጌል ሉቃስ ምዕራፍ 23 ቁጽሪ 43። ካብ 39 ክሳብ 43 መን የንብበልና? ከንብባ ዶ ኣቦይ መሪጌታ? ሕራይ ኣዴና ኣበባ ጽቡቕ። ካብቶም እተሰቕሉ ገበርቲ ክፉእ እውን ሓደ ንስኻ ክርስቶስ እንተኾይንካ ንርእስኻን ንዓናን ኣድሕን ኢሉ የላግጸሉ ነበረ። እቲ ካልኣዩ ግና እታ ኣብዚ ከምዚ ዝበለ ፍርዲ ከለኻስ ኣምላኽ ዶ ኣይትፈርሕን ኢኻ? ንሕናስ ብሓቂ ብግብርና ዝግብኣና ተፈዲና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ። የሱስ ከኣ ጎይታይ ብመንግስትኻ ምስ እትመጽእ ዘክረኒ በሎ። የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ተስፋ ክርስትናና ነተን ሓሙሽተ ምስኡ ኣብቲ ናይ ሓጎስ መርዓ ከም ዝኣተዋ፣ እቶም ሓሙሽተ መክሊት፣ ክልተ መክሊት ተቐቢሎም ግቡኦም ዝገበሩ ናብ ሓጎስ ጎይታኻ እቶ፣ ኣብ 10 ከተማ ተሸየም እናበለ ከም ዘመጎሶም፣ እቲ ቀንዲ ናይ ተስፋ ክርስትናና እዚ ህይወት እዚ እዩ። እዚ ህይወት መወዳእታ ስለ ዘለና እዩ። እቲ ቀንዲ ተስፋ ክርስትናና ማለት እዩ። ስለዚ ብዛዕባ እታ ሰማያዊት ኢየሩሳሌም ኣብ ራእይ ዮሃንስ ክገልጽ ከሎ፣ ምዕራፍ 21 እቲ ዓይነት ናይቲ የዕኑድ በቲ መንፈሳዊ መልእኽቱ ክገልጽ ከሎ ካብ ቁጽሪ 20 ጀሚርና ብዛዕባ እዚ ኢና ንረክብ ማለት እዩ። ኣህዛብ ብብርሃና ክመላለሱ፣ ነገስታት ምድሪ እውን ክብሮም ናብኣ ከምጽኦም፣ ኣብኣ ለይቲ ኣይክኸውን እሞ ደጌታት ብመዓልታ ከቶ ኣይዕጾን እዩ። እቶም ናብቲ ናይቲ ገንሸል መጽሓፍ ህይወት ተጻሕፉ ደኣ እምበር፣ ገለ ርኽሰት ወይ እቲ ዘፈንፍን ሓሶት ዝገብር ዘበለ ኸኣ ናብኣ ከቶ ኣይክኣቱን እዩ። እዚ 12 ኣፍ ደገታት ከም ዘለዋ፣ ናይ 12 ኣስማት ሃዋርያት ከም ዘሎ፣ ንስኻትኩም ከኣ ኣብዚ 12 መንበር ተቐሚጥኩም ክትፈርዱ ኢኹም ኢሉ እዚ ተስፋ እዚ ዝሃቦ። ተስፋ ክርስትናና እዚ እንወርሶ፣ ንዘለኣለም እንወርሶ ርስቲ መንግስተ ሰማያት እዩ። ነዚ ርስቲ መንግስተ ሰማያት እንዳኣረኣዮም ከኣ እዞም ኩሎም ሰማእታት፣ እዞም ኩሎም ቅዱሳን ኣቦታት፣ ዓለም እትረፈና፣ ናብራ እትረፈና፣ ስልጣን እትረፈና፣ ጣዕሚ ስጋ እትረፈና ኢሎም ናብዚ እንዳተጸበዮም ሓሊፎም። ስለዚ ከይደ ስፍራ ከዳልወልኩም እየ፣ ኣብታ ኣነ ዘለኽዎ ንስኻትኩም ናብኡ ምንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እየ። ስለዚ ብጣዕሚ እቲ ነቲ ምስጢር ዝተረድኦ ኣብ ዱባይ ዘለዉ ጳጳስ ናይ ግብፂ ኣብቲ ዓዲ ቤተክርስትያን እናቐደሱ ከለዉ ኣብቲ ቤተክርስትያን ሕማቕ ገይሮም ብዙሕ ሰብ መይቱ ሲ ሕማቕ ተረኺቡ ምስ በልዎም ሲ ክርስትያን ደይኮንኩም ኢኹም ኢሎም። ንሳቶም ኮ እቶም ሰማእታት ኮ ናብ ናይ ዘለኣለም ህይወት ኢኹም ኮትኩም። ሕማቕ ተረኺቡ ትብሉ ደኣ መኣስ ክሰርቁ ክቐትሉ ክዝምዉ ኮይኖም ተቐቲሎም፣ እንዳቐደሱ ከለዉ እዮም ተቐቲሎም፣ ሰማእታት እዮም። ስለዚ እንቋዕ መጎሰኩም እዩ ዝበሃል። ክርስትያን ከምኡ ይብልኒ ኢሎምና ይብሉ እቶም ዝኸዱ ብኣካል ማለት እዩ። ስለዚ ከይደ ስፍራ ምስ ኣዳለኹልኩም ኣብታ ኣነ ዘለኽዎ ንስኻትኩም ከኣ ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እዩ። ቅድሜና ሞት ጥዒሙ፣ ሞት ጥዒሙ ተንሲኡ፣ በኹሪ ትንሳኤ ኮይኑ ተንሲኡ ብዝዓረገሉ ንሕና ከኣ ብንስሓ ተሲእና ኣብዚ ናይ ዘለኣለማዊ ህይወት ክንነብር እዚ ተስፋና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም። ዓባይ ቃል እያ። ምኽንያቱ ናበይ ከም ትኸይድ እንድሕር ዘይትፈልጥ፣ በየናይ ከም ትጓዓዝ እውን ኣይትፈልጥን ኢኻ ማለት እዩ። ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም። ዋላ ፍጹማት እንተ ዘይነበሩ፣ ክስቀል እየ ክብሎም ከሎ ከዓ ጴጥሮስ ኣግሊሉ ይባልህካ ከም ዝበሎ፣ ምስ ሞተ እውን እቶም ናይ ኤማሁስ ዝኸዱ ዝነበሩ፣ እቶም ናብ ኤማሁስ ዝኸዱ ዝነበሩ ከም ናይ ከንቱ ሞት ገይሮም ከም ዝተረድእዎ፣ ብቃሉን ብግብሩን ክኢላ ነይሩ፣ ሕጂ ግን ቅድሚ ሰለስተ መዓልቲ ከምዚ ኮይኑ እንዳበሉ ከስቀርቅሩ ከለዉ፣ ነቲ ነቢያትን መጻሕፍትን ዝተዛረብዎ ንምፍላጥ ንምርዳእ ልቦም ዝደንዘዘ ዓያሹ ኢሉ እዩ ጎይታ የሱስ ክርስቶስ ዝገንሖም። ስለዚ ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም። ብዙሕ ግዜ ኣብ መንፈሳዊ ህይወት ስንክልና ወይ ዕንቅፋት ዝመጽእ ድኹማት ኮይንና እኳ እንተኾነ፣ ኣብ ዝበዝሕ ግዜ ግን ናይቲ ክትበጽሖ ዘለካ መወዳእታ ድሕር ዘይረኣየካ ኮይኑ፣ ኣብ መንጎ ምፍራሕ ይመጽእ፣ ኣብ መንጎ ካልእ ትርኢታት ይመጽእ። ስለዚ ነዚኣ እዩ ከነጽረሎም ደልዩ። ሕጂ እውን ንዓና ኣነ ናበይ ከም ዝኸይድ ትፈልጡ ኢኹም፣ ነቲ መገዲ እውን ትፈልጥዎ ኢኹም። ስለዚ ቶማስ ኣብ ክንዲ ኩላህና ኮይኑ ሓቲቱ እንታይ ኢልዎ? ጎይታይ ናበይ ከም ትኸይድ ኣይንፈልጥን ኢና፣ ነቲ መገዲ ኸ ከመይ ጌርና ኢና ክንፈልጦ ኢሉ። 3 ዓመትን 3 ወርሕን ይምሂርዎም ማለት እዩ። ስለዚ ናበይ ከም ትኸይድ ኣይንፈልጥን ኢና ኢሉ። ጓሳ ክቕተል እዩ፣ ኣባጊዕ ክብተና እየን። ድሕሪ ሰለስተ መዓልቲ ክትንስእ እየ፣ ገሊላ ክቐድመኩም እየ፣ ኣብ ገሊላ ኢኹም ትርእዩኒ። ኣብ ኢየሩሳሌምን ኣብ ከባቢኣን ኣብቲ ከባቢ መቓብር ጠጠው ኣይትበሉ፣ ምስ መቓብር ርክብ የብለይ እንዳበለ ብዙሕ ነገር ይነግሮም ነይሩ፣ ይርድኦም ኣይነበረን። ስለዚ ንሕና ካብኣቶም ከዓ ብዙሕ ትምህርቲ፣ ኣብነት ረኺብና ስለ ዘለና፣ ናበይ ከም ትኸይድ ኣይንፈልጥን ኢና፣ ነቲ መገዲ ኸ ከመይ ጌርና ኢና ንፈልጦ እዩ። ክልቲኤን ኣርባዕተን ሓሙሽተን መወከሲ ይገበርናለን ኣለና፣ ዕድል ክበኩም ኢለ እየ ማለት እዩ። እዚ ምስ በሎ እንታይ ኢልዎ? ጎይታ ኢየሱስ መገድን ሓቅን ህይወትን ኣነ እየ። ስለዚ ካልእ ዝኽየዶ መገዲ ኣይኮነን። መገድን ሓቅን ህይወትን እየ። ብዘይ ብኣይ ከዓ ሓደ እኳ ናብ ኣቦ ዝመጽእ የልቦን። ብዙሓት ነቢያት ካብ ኣቤል ጀሚሮም ክሳብቲ ኣብ ቤተ መቕደስ ዝተቐትለ ዘካርያስ፣ ካህን ዘካርያስ፣ ብዙሓት ኣብ ብሉይ ኪዳን ብሰማዕትነት ሓሊፎም እዮም። ዋጋ ደም ናይ ሓጢኣት ናይ ደቂ ሰባት ዝኸፍል ደም ፍጡር ግን ኣይነበረን፣ ክኸፍል ኣይክእልን እዩ። ስለዚ ኸዓ እዩ ነቲ ሓደ ወዱ ሰዲዱ ብደሙ ዝተበጀወና እዩ። ስለዚ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ስለ ቃላቱ እግዚኣብሔር ዝተመስገነ ይኹን። ኣብዘን ዝጸናሕናየን ሰለስተ ጥቕስታት ሓሳባት ተሎ ክቕበል እየ። ከምኡ እንተኾይኑ ኸዓ ምናልባት ምስቲ ዝሓለፍናዮ ዝተሓሓዝ ከይህልወና ከምቲ ስሩዕ ናይ ጉባኤ ግዜ ሓሊፉ ኣሎ፣ ናብ ናይ ጉባኤ ግዜ ክንሰግር ኢና። ብዙሓት ኣቦታት እርኢ ኣለኹ። ካብቲ ዘለኩም ሞያ ምስ ርእስትና ዝኸይድ ተወሳኺ ንጉባኤ ዝጠቅም ሓሳባት ክትህቡና፣ ከምኡውን ትማሊን ሎምን ዝተጋገናዮ ጽባሕ ከይንጋገዮ መእረምታ ንቕበል ምዃንና ብትሕትና ገልጽ። ርእይቶ ሕቶ እንተለና እቲ ግዜና ክንጥቀመሉ ናይ ጉባኤ እቲ ግዜ ሕጂ። ኣቦይ መርጌታ፣ ይሰምዕ ኣሎ። ሕረ። ሓሳብ እዚኣ 14 ሲ መንገዲ ናብ ኣቦ ሲ ምስ ምንታይ ከስተንትና ጸኒሐስ፣ እታ ኣብ ዮሃንስ 15 ዘላ፣ ብዘይ ብኣይ እኳ ዋላ ሓንቲ ክትገብሩ ኣይትኽእሉን ኢኹም ትብል። ብዘይ ክርስቶስ ናብ ኣቦ ክንበጽሕ ኣይንኽእልን። ብዘይ ብኡ ዋላ ሓንቲ ነገር ክንገብር ከም ዘይንኽእል እየ ክሓስብ ጸኒሐ እሞ እዚኣ ሓሳብ። ቃለ ህይወት የስምዓልና ሓውና ሳሙኤል። ወንጌል ዮሃንስ ምዕራፍ 15 ቁጽሪ 5። ኣብ ቁጽሪ 4 ሓንቲ ጥቕሲ ሂብና ኣሎ ሓውና ሳሙኤል። ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም። ኣብ ኣንዲ ሓቀይታ ጥቕሲ። 15:5። እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጸንዕ ኣነ ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ከኣ ናብ ሓዊ ይድርብይዎ እሞ ይነድድ እዩ። በቲ ዝርዳእና ነገር ሓደ ጨንፈር እንድሕር ተቖሪጹ፣ ካብቲ ዓቢ ገረብ ካብቲ ሱር ድሕር ተቖሪጹ፣ ህይወት የብሉን፣ ክዕንብብ ቆጽሊ የብሉን፣ ክዕንብብ ኣይክእልን፣ ተወዲኡ ማለት እዩ። ስለዚ ወዘእንበሌየሰ ኣልቦ ዘትክሉ ገቢረ፣ ብዘይ ብኣይ ከምቲ ጨንፈር ኣብ ጉንዲ ጸኒዑ ዝነብር እሞ ካብቲ ጉንዲ በቲ ሰራውር ጉንዲ እናተመገበ ቆጽሊ ዘውጽእ፣ ጨንፈር ዘውጽእ፣ ዕምባባ ዘውጽእ፣ ፍረ ዘውጽእ፣ ንስኻትኩም ከኣ ኣብዚ ምዕራፍ እዚ ከይድኩም ምእንቲ ክትፈርዩ፣ ፍሬኹም ከኣ ነባሪ ክኸውን ኣነ እየ ዝሓረኹም። ብዙሕ ፍረ እንተፈረኹም ከኣ ደቀ መዛሙርተይ ክትኮኑ ኢኹም፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም። ቃለ ህይወት የስምዓልና ሓውና። ሕራይ፣ ሕቶ ርእይቶ ዘለና፣ እቲ ግዜ ናይ ጉባኤ እዩ። ሰላም ኣቦና፣ ሓረገወይኒ ኣለኹ። ሕራይ፣ ሰምዓኪ ኣለኹ ሓረገወይኒ፣ ሰምዑኺ ኣለዉ። ኦኬ። እንታይ ሓሳብ መፂለይሲ፣ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ዝብል ፖዚቲቭ ወይ ማለት እዩ። እቲ ኔጌቲቭ ወይ ከዓኒ ኦፍ ኮርስ ብዘይካኡ ባዕልና ንገብሮ ነገር ወይ ከዓ ሕማቕ መንፈስ ወይ ከዓ ተኸቲልካ ትገብሮ ነገር ከዓኒ ክግበር ይከኣል እዩ፣ ግን መጨረሽታ ውፅኢት ከም ዘይብሉን ሞት ምዃኑን ኣለዎ ማለት እዩ። ስለዚ እቲ ምርጫ ተዋሂቡና ኣሎ። እቲ ትኽክለኛ መንገዲ ንዕኡ ክንመስል ናብኡ ንክንከይድ እንተኮይንና ግን ብዘይ ንሱ ዋላ ሓንቲ ዝኸውን ነገር ከም ዘየሎ ኮንትራዲክት ማለት ኮምፓሪሰን ክገብሮ ከለኹ ንሱ መፂለይ ማለት እየ። ብጣዕሚ ፅቡቕ። ሕጂ እቲ ጨንፈር እንድሕር ካብቶም ተቆሪፁ ይነቅፅ እንዲልዎ፣ ንኣብነት ይሁዳ ካብቲ ሕብረት ሃዋርያት ካብ ሕብረት ጎይታ የሱስ ክርስቶስ ምስ ተፈልየስ ጠፊኡ እዩ። ካልእ ዋላ ሓንቲ ብስጋዊ ንዝረብሕ ይበሃልኒ፣ ዋላ እቲ ንመሸጥ ጎይትኡ ዝተቐበለን 30 ቅርሺ እውን ክበልዐን ኣይከኣለን ማለት እዩ። ብዙሕ ግዜ ኣቦና በቀሽ ወልደ ትንሳኤ ዝጠቐስዎ ሓደ መዓልቲ ብዙሕ ግዜ ሰይጣንሲ ኣብ ቅድሜኻ ወርቂ የርእየልካ፣ ነቲ ገመድ ግን ብድሕሬኻ እዩ ዝሓብኦ ኢሎም። ስለዚ ነተን ወርቂ ምስ ተቐበልካየን ከይተጠቐምካየን ከለኻ ነታ ገመድ የቐብለካ ማለት እዩ። ስለዚ እቲ ኣሉታዊ መገዲ ኣሎ፣ ንሱ እዩ ከዓ ይቁረፅ ዝብሎ ዘሎ ማለት እዩ። ይቁረፅ፣ ይነቅፅ፣ ናብ ሓዊ ከዓ ይድርበ ኢሉ። ስለዚ ሓደ ኣብነት ናይ ይሁዳ ኣለና። እቲ ምርጫ ሕጂ ናህና እዩ። ከም ይሁዳ ብስጋን ብነብስን ታሪኽካ ኣበላሽኻ ምጥፋእ ወይ ናይ ዘለኣለም ህይወት፣ እቲ ምርጫ ግን ኣብ ኢድና እዩ ማለት እዩ። ቃለ ህይወት የስምዓልና ሃረገወይን። ኣሜን ንኩልና። ስለዚ እዚ ዕላማ ናይዚ ኣርእስትና መጽሓፍ ቅዱስ እንታይ እዩ? ኣብ ነፍሲ ወከፍ ኩነታትና እቲ ጥቕሲ ክመጽእ ከሎ እዩ ማለት እዩ። ንኣብነት ዘፍርሕ፣ ዘሸግር፣ ኣብ ሓደጋ ዘእቱ፣ ናብ ሓደ ሳዕቤን ሓደጋታት ዘለዎ ኩነታት ኣብ ዝስምዓና እቲ ዝግብኣና እናገበርና ግን ብርባርባ ሞት፣ ከምቲ ኣዴና ኤልሳቤጥ ዝበለህና፣ ብርባርባ ሞት እኳ እንተኸድኩ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ፣ ጸበባ ኣይፈርሕን እየ፣ ሽግር ኣይፈርሕን እየ፣ መከራ ኣይፈርሕን እየ። ምኽንያቱ ብዙሕ ግዜ ኣብ ከምዚ ኣብ ኣሸጋሪ እዋን እንታይ ኢና ንብል? መብዛሕትና ናብ መን እየ ዝኸዶ? ንመን እየ ዝነግሮ? መን እየ ዘማኽሮ? መን እዩ ዝድግፈኒ? መን እዩ ዝሕግዘኒ? መን እዩ ዝወሓሰኒ? መን እዩ ዘሰጋግረኒ? ብዙሕ ግዜ እዚ ዝመጽእ ኣምላኽ ካብ ቅድሜና ከልግስ ከሎ፣ ንኣምላኽ ካብ ቅድሜና ከነልግሶ ከለና እዩ። ስለዚ ልበ ኣምላኽ ዳዊት ኣብ ምዕራፍ 16 ቁጽሪ 8፣ "ዘልፈ ርእዮ ለእግዚአብሔር በኩሉ ጊዜ እስመ በየማንየ ውእቱ ከመ ኢትሃወክ።" ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ኣብ ቅድመይ ስለ ዝኾነ ኸዓ ኣይክናወጽን እየ። ስለዚ ነፍሲ ወከፍ ቃል ዝበለን ዳዊት ምስ ተግባር ዝተሰነየ እየን ማለት እዩ። ኣብ በረኻ ምስ ወፈረ፣ ደቁን ኣንስቱን ተማሪኾም፣ ጸላእቱ ማሪኾሞም፣ እቶም ምስኡ ዝስዕብዎ ዝነበሩ 400፣ 600 ዝኾኑ ሰባት ከኣ ምስኡ ይስዕብዎ ከም ዘይነበሩ ኣብቲ እተሳዕረሉ እዋን፣ ብሰንክኻ እዩ እዚ ኩሉ ሽግር ዝበጽሓና፣ ኣንስትናን ደቅናን ዝተማረኹ ኢሎም ብምሉኦም ተኣኪቦም ብዳርባ እምኒ ክቐትልዎ ኣብ ተዳለውሉ ግዜ፣ ዳዊት ግና ብእግዚኣብሔር ኣምላኹ ጸንዐ እዩ። ዳዊት ግና ብእግዚኣብሔር ኣምላኹ ጸንዐ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ እቲ ግዜና ንጠቐመሉ፣ ቁሩብ ደቓይቕ ኣለዋና። ኣቤ ሙሉጌታ፣ ኣነ ሓንቲ ከም ምስኣ ትኸይድ ኢለ ዝሓሰብክዋ ኣላ፣ ምስዚኣ ልብኹም ኣይሸበር ትብል፣ ከንብባ ዶ? ሕራይ፣ ሕራይ ፍረወይኒ። ኣብ መዝሙር ዳዊት ምዕራፍ 121 እያ። ኣዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመጸኒ። እሱ ንእግርኻ ኣየሰናኽልን፣ ሓላዊኻ ድማ ኣይታኸስን ትብል። ምስኣ ዶ ትኸይድ? ብጣዕሚ ጽቡቕ። እወ፣ እንሆ እቲ ንዓይ ዝሕሉ ኣይድቅስን ኣይታኸስን። ኣይታኸስን። ስለዚ ስለ ህይወትና ካብቶም ኩሉ ግዜ ቤተ ክርስቲያን ናይ መዝሙር ምድያብ ኢላ ከነስተንትኖ ሰሪዓቶ ዘላ እያ ማለት እዩ። ንርእስና ክንጽልዮ ከለና ሽምና እንዳእተና፣ ንሰበ ቃል ኪዳንና ክንዝክረን ከለና ሽሞም እንዳእተና፣ ደቅና ክነእቲ ከለና ወይ ከዓ ኣብ ጸሎትኩም ዘክሩና ዝበሉና ኣብ ጸገም ዘለዉ፣ ሕማም ዘለዉ፣ ሽሞም እንዳእተና፣ እንሆ እቲ ንዓይ ዝሕሉ ኣይድቅስን ኣይታኸስን። እግዚኣብሔር ጽላለ እዩ። እግዚኣብሔር ኣብ የማነይቲ ኢደይ ጽላለ እዩ። ጸሓይ ብመዓልቲ ወርሒ እውን ብለይቲ ኣይክወቕዓንን እዩ። እግዚኣብሔር ካብ ክፉእ ዘበለ ክሕልወኒ፣ ንነብሰይ ከኣ ክሕልዋ እዩ። እግዚኣብሔር ካብ ሕጂ ክሳብ ዘለኣለም ምጻኣይን ምእታወይ ክባርኽ እዩ። ስለዚ ኩሉ ግዜ ንግሆ ንስራሕ ክነውፍር ከለና፣ ወኣምላኽ ምጻኣይን ምምላሰይን ባርኽ። የዒንተይ ናብ ኣኽራን ኣልዕል ኣለኹ፣ ረድኤተይ ካበይ ዝመጸኒ ኢሉ ሓቲቱ። ኪኖ እቲ ኣኽራን ደረት ዓይኒ ክኽልክሎ ዘይክእል ራእይ ይርኢ ነይሩ ማለት እዩ። ደረት ራእይ ማለት ዓይንና ክሪኦ ዝኽእል ርሕቀት ማለት እዩ። ዋላ ዝኽልክል ጎቦ ዝኽልክል ገረብ እንተዘየለ ዓይንና ክሪኦ ዝተመደበሉ ዓቕሚ ውሱን እዩ ማለት እዩ። ስለዚ ዳዊት ግን ኪኖ ደረት ዓይኒ ርእዩ የዒንተይ ናብ ኣኽራን ልዕል ኣለኹ ምስ በለስ፣ ኪኖ እቲ ኣኽራን ግን ረድኤተይ ካበይ ዝመጸኒ? ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ነእጋረይ ኣየሰናኽልን፣ ሓላውየይ ኣይታኸስን። እንሆ እቲ ንዓይ ዝሕሉ ኣይድቅስን ኣይታኸስን። እግዚኣብሔር መስገን። ንግሆ እዚ ቆሪስና፣ እዚ ተመጊብና እንድሕር ተበጊስና፣ ኣቦና ዳዊት እንታይ ኢሉ? ሙሉእ መዓልቲ ክንሕጎስን ባህ ክብለናንሲ ንግሆ ጸጋኻ ኣጽግበና ኢሉ። እቲ ንዓይ ዝሕሉ፣ እንሆ እቲ ንዓይ ዝሕሉ፣ ሓጸርቲ እየን፣ ተን ጥቕስታት ካብ ሽዱሽተ ይሓልፋን እየን መስለኒ። ሕራይ ንኣንፊ መገድና ካብተን ሓንቲ ዶ ክውስኽካ? ወሃብቲ ሓይለታት ዝበሃላ 23፣ 120 ርኢና ኣለና። ከነጽንዐን ጽቡቕ እዩ። ሕራይ ኣይ መን ድምፂ ሰሚዐ ነይረ? ኣነ ኤልሳቤጥ እየ። ንቴሌፎነይ እንድያ ጠፊኣትኒ ጸኒሓ፣ ስጋዕ ዝመልኣ ግዜ ወሲደ። ኦኬ፣ መዝሙር 91 ከዓ ኣዝያ ትባርኸካ እያ። ኩሉ ነገርሲ ምሕላው ድዩ፣ ምክንኻን ድዩ፣ ጸዊዕካዮ ክሰምዓካ ድዩ ኣምላኽ፣ እናቱ ምድሓን ከርእየካ ድዩ፣ ኩሉ እትገልጽ መዝሙር ኣዝያ ግርምቲ መዝሙር እያ። ኣነ እሞ ኣዝየ ስለ ዘፍቅራስ ዋላ ብግእዝ የጽኒዐያ፣ ኩሉ ግዜ ዝዝምራ ደስ ትብለኒ። እሞ ከንብባ ዶ ኩላ? ደስ ትብለኒ። ጽቡቕ፣ ጽቡቕ ኣዴነ። ሕራይ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሄር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከጎልብበካ፣ ኣብ ትሕቲ ክንፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግን ኣይክበጽሕን እዩ። ብኣዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጣ እውን ክትርኢ ኢኻ። ጎይታይ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልወካ፣ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈልጦ ከልዕሎ እየ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእዮ እየ። ሃሌሉያ። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። እተን ክንገብረን ዘለና፣ እታ ቀዳመይቲ እንታይ ኢሉ? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ፣ ኣብ ጸግዒ እቲ ልዑል ዝሓድር ምስ በለ፣ ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ ይብሎ ኣለኹ እዩ። ብድሕሪኡ ነቲ ኩሉ በረኸታት ምስ ከደ እንታይ እዩ ዝብል? ኣብ ቁጽሪ 9፣ ጎይታ ንዓይ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸጊዕኻ ስለ ዝገበርካዮ፣ እታ ትውክልቲ ምንጪ ናይቲ በረኸት ማለት እዩ። ምስ በለ፣ ኣብ ቁጽሪ 14፣ ኣጥቢቑ ስለ ዘፍቀረኒ ኢሉ ማለት እዩ። ኣጥሚቑ ስለ ዘፍቀረኒ፣ ንስመይ ስለ ዝፈለጦ፣ እዚአን ነጥብታት እዚአን ተንሕና ብድሕሪኡ ብምሉእ እቲ ኣዴና ኤልሳቤጥ ክትጠቕሰልና ዝጸንሐ በረኸታት ተቐሚጡ ኣሎ ማለት እዩ። ኣጥቢቑ ስለ ዘፍቀረኒ፣ ንስመይ ስለ ዝፈለጦ፣ እተን ንሕና ክንገብረን ዝግብኣና እንተዘይጌርና፣ እዚ ኩሉ በረኸታት ክውን ኣይከውን'ዩ ማለት እዩ። ስለዚ ኣብቲ ጽላል ኣምላኽ፣ ኣብቲ ዙፋን ኣምላኽ ዕረፍቲ ኣሎ፣ በረኸት ኣሎ ኢልካ ሙሉእ ህይወትካ ናብኡ ምምጻእ ማለት። እታ ቀዳመይቲ ኣብ ጸግዒ እቲ ልዑል ዝሓድር ኢሉ። ጸሓይ ክኸውን ከሎ መጽለሊ ትደሊ፣ ማይ መሃሪ እንከሎ እዛ ገረብ እዚኣ፣ እዛ እምኒ እዚኣ ተዕቑበና ኢልካ ትጽጋዕ ማለት እዩ። ስለዚ ኣብ ጸግዒ እቲ ልዑል ዝሓድር፣ ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ ኢሉ ማለት። ኩሉ እቲ በረኸታት ኣሎ። ንስኻ መዕቆብየይ ኢኻ ኢልካ ኢኻ እሞ ነቲ ልዑልሲ መጸጊዕኻ ስለ ዝገበርካዮ፣ እታ ቀዳመይቲ ነጥቢ ማለት። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ፣ ነዊሕ ዕድመ ከጽግቦ፣ ምድሓነይ እውን ከጽግቦ እየ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብዙሓት ሰባት ሰምዕዎ፣ ብዙሓት ናይዚ ቃል እዚ መማህራን ሰብ ሞያ ኣለዉ። እቲ ሕጂ ዘድልየና ዘሎ ኣብዚ ምዕራፍ እዚ ክንደይ ምስጢራት ኣሎ፣ ክንደይ ትርጓሜታት ኣሎ ዘይኮነ፣ እዚ ቃል እዚ ሎሚ ከመይ ገይሩ ኣብ ህይወትና ይወሃሃድ፣ ወይ ነቲ ህይወትና ከመይ ገይርና ምስዚ ቃል እዚ ነወሃህዶ እዩ እሞ፣ እግዚኣብሔር ጀሚርና ክንውድእ ስለ ዝደገፈና፣ ስለ ዝረዳኣና ናይ ባህሪ ምስጋና ይብጻሓዮ። ኣቦና ኣበይ ቀሺ ወልደትንሳኤ ኣብ ማእኸልና ኣለዉ። ቃለ ምዕዳን ገይሮም ብጸሎት ክዓጽውልና ነቦና ኣበይ ቀሺ ወልደትንሳኤ ብኽብሪ ናብ ኣውደ ምህረት እዕድም። ሕራይ ዝተላዕለ እዳው ርኢ ኣለኹ። ናይ ሕጂ ድዩ ናይ ዓንተቦይ ዕልልታ? ሳሙኤል ሓውና፣ ቅሬታ። ናይ ዓንተብያ ይቕሬታ። ሕራይ ሳሙኤል። ናይ ሕጂ ምናልባት ክሓትት ዶ? ሕራይ ሕራይ። ያ ኣብዛ ኣብ ቤት ኣቦይሲ ብዙሕ ማሕደር ኣሎ ትብል ቃልሲ እቲ ደረጃታት ናይቲ ማሕደርሲ ከመይ እዩ? ደረጃስ ክህልዎ እዩ ማለት እዩ። ምናልባሽ ኣብኣ ምክንያቱስ ንኩሉ ሓደ ክኸውን ይኽእል ድዩ? ከመይ እዩ እቲ ደረጃ መንፈሳውነትና እውን ንባዕሉ ደረጃታት እውን ክህልዎ እዩ ማለት እዩ። እዚኣ ቁርብቲ። ብትኽክል። ንኣብነት ምስቲ ዘለና ግዜ ነቲ ሓደ ናብ 10 ከተማ ተሸየም ክብሎ ከሎ ነቲ ሓደ ከዓ ናብ ሓሙሽተ ከተማ ተሸየም ይብል ማለት እዩ። ስለዚ በብማዕርጎም በብደረጃኦም እቶም ኩሉ ገዲፍና ስዒብናካ እንታይ ዓስብና ኢሉ ጴጥሮስ ምስ ሓተቶ፣ እስኻትኩም ኩሉ ገዲፍኩም ምስ ሰዓብኩምኒ ከዓ ኣብታ ወዲ ሰብ ዝመፀላ ኣብ 12 ወናብር ተቐሚጥኩም ንቤት እስራኤል ክትፈርዱ ኢኹም። ስለዚ ብመሰረቱ እቲ ጸሎተ ሃይማኖት ከዓ ነፍሲ ወከፍ ከከም ግብሩ ክፈድዮ እዩ። ስለዚ እቲ ጸጋታት ከከምቲ ናብ እግዚኣብሔር ዝቐረብናዮ እቲ ጸጋታት እናዓበየ ዝመጽእ ማለት እዩ። ራይ ተመሊሻ ክትከውን ተስፋ ገብር። ኣቦና። ሕራይ፣ ስለ ኩሉ እግዚኣብሔር ምስጋና ይብፅሓዮ። ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም፣ ከመይ ቀኒኹም? ሰላም እግዚኣብሔር ንዓኻትኩም ኣብ ዘዘለኹሞ ይኹን። ነቦና ንዝመሃሩና ቃለ ህይወት የስምዓልና። ኩልኹም ኣሕዋትን ኣሓትን ኣቦታትን ኣዴታትን ድማ ጥቕስታት እናምጻኹም ኣብዚ ኣገልግሎት ተሳቲፍኩም ዘምሰኹም ድማ እግዚኣብሔር ዓስብኹም ይሃብኩም። ኣብታ ምዕራፍ 14 ክንመሃራ ዝጸናሕና ቁጽሪ 3 ከይደ ስፍራ ምስ ኣዳለኹልኩም ኣብታ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እየ። ክብሪ ንኣምላኽ ይኹን። ደስ ዝብል ቃል፣ ተስፋ ዝህብ ቃል፣ ኣብዚ ውሱን ዕድመ እንነብረሉ ኣብ ዓለም እናነበርና ከለና ሰብ ተስፋ ምዃንና ተዳለወ ስፍራ ከም ዘለና ድማ እናናፈቕና ክንነብር ሓይሊ ዝኾነና ጥቕሲ እዩ። እዚ ጎይታ ዝተዛረቦ ቃል ኣብ 40 መዓልቲ ኣብዚ ምድሪ ጸኒሑ ናብ ሰማይ ክዓርግ ከሎ እቶም 11 ደቀ መዛሙርቲ ድማ ይቕረታቶም ደቀ መዛሙርቲ 12 ከምዚ ኢሎም ንጎይታ ምዕራጉ ናብ ሰማይ ምድያቡ ኣንቃዕሪሮም ክጥምቱ ከለዉ እቶም ክልተ መላእኽቲ ድማ ንሃዋርያት እንታይ እዮም ኢሎሞም? ኣብ ግብሪ ሃዋርያት ምዕራፍ 1 ቁጽሪ 11 ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹሞ ከምኡ ገይሩ ኸዓ ክመጽእ እዩ በልዎም። ምዕራግ ክርስቶስ እምበኣር እንታይ እዩ ዝምህረና እንተ ደኣ ኢልና፣ ምምጽኡ ክንጽበ ምዃንና እዩ ዝምህረና። ሓንቲ ኣሳሪት ጥቕሲ ዝደለኽዋ ኣብ ወንጌል ዮሃንስ ምዕራፍ 12 ቁጽሪ 26፣ ዘገልግለኒ እንተሎስ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። ስፍራ ከዳልወልኩም እኸይድ ኣለኹ። ስፍራ ምስ ኣዳለኹልኩም ድማ ኣብቲ ዘለኽዎ ንስኻትኩም ኣብኡ ንኽትኮኑሲ ክመጽእ እሞ ተመሊሰ ናባይ ክወስደኩም እየ። ሕጂ ጎይታ ስፍራ ኣዳልዩ ኢልና ኣሎ። ተመሊሱ ክወስደና ክመጽእ ከሎ ግን ስቕ ኢልና ኮፍ ኢልና ክንጸንሖ ኣይኮነን። ዕድመ ዝህበና፣ ጉልበት ዝህበና፣ ግዜ ዝህበና። ኣብቲ 12:26 እንታይ እዩ? ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ እንታይ ክኸውን እዩ። እምበኣር ጎይታ ክሳዕ ተመሊሱ መጺኡ ዝወስደና ተዋህበና ዕድመ፣ ተዋህበና ግዜ ንምንታይ እዩ? ንኣገልግሎት እዩ። ንዕኡ ንምስዓብ እዩ። መገዱ ንምሓዝ እዩ። እሞ እቲ ጎይታ ዝሃበና ግዜ ተዘይተጠቒምናሉ ምምፅኡ ይተርፍን እዩ። ግን እቲ ኣብቲ ዝተዳለወ ስፍራ ዝኣቱ፣ ኣብቲ ንሱ ዘለዎ ስፍራ እውን ዝኣቱ መን እዩ እንተ ደኣ ኢልና፣ ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። እሞ እግዚኣብሄር ስቕ ኢሉ ዝፈጠሮ ሰብ ዋላ ሓደ የለን። ኩልና እንታይ ኣለና? ጸጸጋና ኣለና። ኩልና እንታይ ኣለና? ህህያብና ኣሎና። ኩልና እንታይ ኣለና? ዓቕምና እግዚኣብሄር ንዕኡ እነገልግለሉ ዝሃበና ኣሎና። እሞ ኣምላኽና ተመሊሱ ክመጽእ ከሎ ኣብቲ ንሱ ዝደልየና ኣገልግሎት፣ ኣብቲ ንሱ ዝደልየና መገዲ ክንጸንሖ እግዚኣብሄር ይሓግዘና። እምበር ኣብዛ ዓለም እኳ ዋላ ስፍራ ተጸበበ፣ ኣብ ሰማይ ግን ጸቢብ ስፍራ የለን። እግዚኣብሄር ንኹልና ዝኸውን ዘዳለወልና ኣሎ። ተመሊሰ ክመጽእ፣ ናብቲ ኣነ ዘለኽዎ ድማ ዝኸይድ ከሎ ዘለኹስ እንታይ ክገብረልኩም እየ? ስፍራ ከዳልወልኩም እየ። እሞ ካብዚ ቃል እዚ ዝጥዕም ዋላ ሓደ የለን። ዓለም ካብ ቤትካ ከተውፃካ ከላ ደፊኣ ንደገ እያ ተውፃካ። እግዚኣብሔር ግን ካብ ደገ እንታይ እዩ ዝገብረካ? ናብ ውሽጢ እዩ ዘእትወካ። እቲ ብኣይ ዝኣምንሲ፣ ኣብ ዮሃንስ 11፣ እቲ ብኣይ ዝኣምንሲ ከቶ ናብ ወፃኢ ኣይድርብዮን ኢሉ። ኩሉ ናይ ተስፋ ቃል እዩ። እሞ ኣብቲ ዝብለና ንፅናሕ፣ በብዓቕምና ንዕኡ ነገልግል፣ ንዕኡ ንስዓቦ። ምስ መፀ ኣብ ኣገልግሎት፣ ክምለስ ከሎ ኣብ ንዕኡ ምስዓብ፣ ክምለስ ከሎ ድማ ኣብ መገዱ እንተ ደኣ ጸኒሕና፣ ኣብቲ ንሱ ዘለዎ ከነዕርፍ ድማ እግዚኣብሔር ሰናይ ፍቓዱ እዩ። ነዚ ቃል እዚ ተስፋ ዝኾነና፣ ክዓርግ ከሎ ንደቀ መዛሙርቱ እንታይ ኢልዎም? ካብ ከተማ ኢየሩሳሌም ከይትወፁ ኢልዎም። ኣብ ገሊላ ኢልዎም ድዩ? ኣብ ናዝሬት ኢልዎም ድዩ? ኣብ ቤተልሔም ኢልዎም ድዩ? ኣይበሎምን። ኣብ ከተማ ኢየሩሳሌም ንኽንድዚ መዓልቲ ንክንድዚ ወርሒ፣ ንክንድዚ ዓመት ኣይበሎምን። እንታይ ደኣ ኣብ ከተማ ኢየሩሳሌም ጥራሕ እንታይ ግበሩ? ሓይሊ ካብ ላዕሊ ክሳዕ እትለብሱ ተጸበዩ። ኣብታ ዝበሎም ስፍራ ኣብ ከተማ ኢየሩሳሌም ንክንደይ መዓልቲ፣ ንክንደይ ወርሒ፣ ንመዓስ እዩ ከይበሉ ኣብታ ዝበሎም ከተማ ስለ እተጸበዩ ግና እቲ ዝተላእኸ መንፈስ ቅዱስ ድማ ኣብ ልዕሊኦም፣ ኣብ ልዕሊ ሃዋርያት ክወርድ ክዓርፍ ከሎ ድማ ተራእዩ እዩ እሞ ንሕና ድማ ኣብቲ ንሱ ዝደልየና ኣገልግሎት፣ ኣብቲ ንሱ ዝመደበልና መገዲ ኮይንና ንኣምላኽና ክንጽበ እግዚኣብሔር ይሓግዘና። ጸግኡ የብዝሓልና፣ ሓይሊ ይሃበና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ንዓና ነዚ መኣዲ ህይወት እዚ ዝኸፈተልና እግዚኣብሔር ክብርን ምስጋናን ንዑ ይኹን። ብዙሓት ክመሃሩ ክሰምዑ እናደለዩ ዘስምዕዎም ዝምህርዎም ዝሰኣኑ ምእመናን ድማ እግዚኣብሔር ዘስምዑ ዝምህሩ ኣቦታት ክህበልና፣ ነቶም ዘይብሎም ድማ ፍቓዱ ይኹነልና። ብጸሎት ክንዓጹ ኩልና ካብ ዘዘለናዮ ሓፍ ንበል። ስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ኢኻ። ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለምን እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ግራውትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ቤትካ ተረኺብና ቃልካ ክንምሃር ነዚ ዕድል እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ንኹልና ኣብ ዘዘለናዮ ኮይንና ቃልካ ክንምሃር ጸናሕና ድማ ቃልካ ንሰማያዊ ሃገር ቃልካ ድማ ንዘለኣለማዊ ህይወት ክንጥቀመሉ ንስኻ ሓግዘና። ንኹልና ዝኸውን ተደለኻልና ስፍራ ኣሎ እሞ እቲ ስፍራ እቲ መእተዊኡ ክንፈልጦ፣ ኣብቲ ስፍራ እቲ እንኣቱ እንዕርፍ እውን እንታይ እንተተገበርና ኢና ምሂርካና ኢኻ እሞ ከምቲ ዝመሃርካና ክንነብር እሞ ናይቲ እተዳለወ ስፍራ ድማ ተኻፈልቲ ክንከውን ንስኻ ሓግዘና። ኣብ ጎደለና ምልኣት፣ ኣብ ጌጋና እርማት፣ ኣብ ድኻምና ሓይሊ ኩነና። እዚ ሓድሽ ዓመት እግዚኣብሔር ኣምላኽና ንሕና ብምሕዳስ ሓሳብና ተለዊጥና፣ ንሕና ተቐይርና ነታ ሰማያዊ ስፍራ እንናፍቐሉ፣ ሰማያዊ ስፍራ ድማ መገዱ እንፈልጠሉ ዘመን ግበረልና። ዘመን ክጥቀመልና ዘይኮነስ ንሕና ነቲ ዘመን ክንጥቀመሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና ስለ ኩሉ እናኣመስገናካ ወዲ ሰብ መወዳእትኡ እንተጸበቐ እሞ መወዳእታና ድማ ጸቢቑ ኣብቲ እተዳለወ ስፍራ ተኻፈልትን ተሳተፍትን ግበረና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ውግእን ወረ ውግእን ኣቑርረልና። ሰላምካ ሃበና። ይኣኽለኩም በለና። ኩሎም ዝወለድናዮም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንዓና ኾኑ፣ ነብሶም ኾኑ፣ ንሕብረተሰቦም ኾኑ። ንዓኻ ዘይከውን ግን ንማንም ኣይከውንን እሞ ናትካ ገርና ክነዕብዮም ምስጢርካን ጥበብካን ግለጸልና። ኣብ ቤትካ ዝዓብዩ፣ ንዓኻ ዝፈርሑ፣ ኣብ እምነትካ ጸኒዖም ዝመላለሱ ውሉድ ሃበና። ውሉዶም ጠፍእዎም ኣብ ንብዓት ዘለዉ ንብዓቶም ደሪዝካ ጓሂኦም ናብ ሰሓቕ፣ ብኽያቶም ናብ ዕልልታ ለውጠልና። ኣብ ኢድና ዘለዉ ከይጠፍኡና ድማ ናባኻ ነማዕቁቦም ኣለና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን። ኣንትሙ አበው ካህናት ወዲያቆናት ሮንስ አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረስዕነ እስከ ልዑላን ሰማያት። እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ስለ ኩሉ ተሳቲፍኩም ዘምሰኹም ድማ እግዚኣብሔር ኣገልግሎትኩም ይባርኽ። ብሩኽ ምሸት ይግበረልና። ናይ ጽባሕ ሰባት ይግበረና። ኣሜን። ብሩኽ ምሸት፣ ቃለ ህይወት የስምዓልና። ብሩኽ ምሸት ይግበረልና፣ ቃለ ህይወት የስምዓልና። ኣሜን፣ ኣሜን፣ ኣሜን። ቃለ ህይወት የስምዓልና ንኹላህና። ለይቲ የቐንየልና፣ ኣምላኽ ይባርኽኩም፣ ኣገልግሎትኩም ይዓምብብ፣ ይጨንፍር፣ ይጸብቕ። ኣሜን፣ ኣሜን። ይወስኽ፣ ይዕበይ። ኣሜን። ጸሎት ደቂ ሓላል መንፈስ ቅዱስ ኩሉ ግዜ ምግላጽ የብዝሓልኩም። ኣሜን፣ ኣሜን። ጸሎትኩም ኣይትረስዑና። ጸሎት ቅዱሳን፣ ምሕረት ኣምላኽ ምስ ኩላህና ይኹን።